ሃሌሉያ። ስለ ዝግብኦ ኣምላኽ ስለ ዝኾነ፣ ሃሌሉያ። እስኪ ምስጋናና ንሃቦ ንእግዚኣብሔር፣ ሒዝናዮ ዝመጻና ዘበለ ናብኡ ንሰዋኣዮ። እግዚኣብሔር ይመስገን፣ ሃሌሉያ። በዛ ንግሆ እዚኣ፣ ሃሌሉያ። እግዚኣብሔር ኣምላኽና፣ ሃሌሉያ፣ ሃሌሉያ። መዓልቲ ወሲኹ፣ ዕድመ ወሲኹ፣ እንሆ ሎሚ እውን ብህይወት ኣብ ቅድሚኡ ደው ክንብል ካብኡ እዩ ኮይንልና። እግዚኣብሔር ይመስገን። ብሓይልናን ብክእለትናን ዝኾነ ነገር የለን። ንሱ ስለ ዝፈተወ ግን ብህይወት ኣለና፣ ኣብ ቅድሚኡ ኸዓ ደው ኢልና ኣለና እሞ ነመስግኖ። ሃሌሉያ። ነዛ ዕድል እዚኣ፣ ነዛ ነገር እዚኣ ዘይረኸቡ ብዙሕ ሰብ ኣሎ። ንሕና ግን ካብቶም ዕድል ጽቡቕ ዝበዝሓሎም ስለ ዝኾንና ብህይወት ኣለና። እግዚኣብሔር ይመስገን። ሃሌሉያ። ስለዚ ኢና ነመስግኖ፣ ውሬታና መስዋእትና ንመልሰሉ። ሃሌሉያ። ሃሌሉያ። እግዚኣብሔር ተመስገን። እግዚኣብሔር ነፍስና ተመስግነካ ኣላ። እግዚኣብሔር ኣብ ውሽጥና ዘሎ ኩሉ ንዓኻ የመስግን ኣሎ። ሃሌሉያ። ሃሌሉያ። ትንፋስ ዘለዎ ኩሉስ ንእግዚኣብሔር የመስግኖ ተባሂሉ ተጻሒፉ ኣሎ። እግዚኣብሔር ይመስገን። ትንፋስ ስለ ዘለና ንእግዚኣብሔር ነመስግኖ። ሃሌሉያ። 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 ኢየሱስ። ሃሌሉያ። እባርኾ ኣለኹ ነቲ ዓቢ ስምካ፣ እባርኾ፣ እባርኾ ኣለኹ ከኣሊ እዩ ስምካ፣ እባርኾ። ሃሌሉያ። እስኪ ባርኽዎ። ሃሌሉያ። እባርኾ ኣለኹ ነቲ ዓቢ ስምካ፣ እባርኾ፣ እባርኾ ኣለኹ ከኣሊ እዩ ስምካ፣ እባርኾ። ሃሌሉያ የሱስ። እባርኾ ኣለኹ ነቲ ዓቢ ስምካ፣ እባርኾ፣ እባርኾ ኣለኹ ከኣሊ እዩ ስምካ፣ እባርኾ። ሃሌሉያ። እስኪ ባርኽዎ። እግዚኣብሔር ንባርኾ ኣለና ስምካ። ሃሌሉያ። ነቲ ዓቢ ስምካ፣ ነቲ ከኣሊ ስምካ። ሃሌሉያ። ነቲ ሓላዊና፣ ረዳኢና፣ ደጋፊና ዝኾነ ስምካ በዚ ንግሆ እዚ ንባርኾ ኣለና እግዚኣብሔር። ምስጋናና ንስውኣልካ፣ በረኸትና ንስውኣልካ ኣለና ጎይታ። ሃሌሉያ። ከኣሊ እዩ ስምካ፣ እባርኾ። ሃሌሉያ። እባርኾ ኣለኹ ነቲ ዓቢ ስምካ፣ እባርኾ፣ እባርኾ ኣለኹ ከኣሊ እዩ ስምካ፣ እባርኾ። ሃሌሉያ፣ ሃሌሉያ። ጎይታ ንባርኾ ኣለና ነቲ ዓቢ ስምካ፣ ነቲ ከኣሊ ስምካ፣ ነቲ ኩሉ ዝገብር ስምካ። ሃሌሉያ። ነቲ ሓላዊና፣ ነቲ ረዳኢና፣ ነቲ ደጋፊና ዝኾነ ስምካ እግዚኣብሔር ንባርኾ ኣለና በዚ ንግሆ እዚ። ፈቲና ከነምልኸካ፣ ከነመስግነካ ኣብ ቅድሜኻ መጺና ኣለና። ሃሌሉያ። ካብ ፍቕርኻ ዝተላዕለ ብህይወት ኣለና። ካብ ፍቕርኻ ዝተላዕለ ጎይታ ኣብ ቅድሜኻ ኣለና። ሃሌሉያ። በዚ ድማ ነመስግነካ፣ በዚ ድማ ነምልኸካ ኣለና የሱስ በዚ ንግሆ እዚ። ሃሌሉያ። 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 ፍቕርኻ መዘና የብሉን ኢየሱስ። ሃሌሉያ። እስኪ ኣመስግኖ። ሃሌሉያ። ካብ ፍቕሩ ዝተላዕለ፣ ካብ ምሕረቱ ዝተላዕለ ኢና ብህይወት ዘለና። ሃሌሉያ። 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 እግዚኣብሔር። እግዚኣብሔር ነፍስና ተመስግነካ ኣላ፣ ኣብ ውሽጥና ኩሉ ዘሎ ንኽቡር ስምካ ይባርኽ ኣሎ። ሃሌሉያ፣ ሃሌሉያ። ፍቕርኻስ የሱሰይ ረሲኑኒ ኣብ ውሽጠይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ፣ መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ፣ ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርብ፣ ብዝምሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርብ፣ ብዝምሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። ፍቕርኻስ የሱስ፣ እስኪ ግለጽሉ። ሃሌሉያ። ዲዱኒ ኣብ ውሽጠይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ፣ መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ፣ ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርብ፣ ብዝምሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርብ፣ ብዝምሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። ሃሌሉያ። መዘና የብሉን ፍቕርኻ፣ ዝያዳ ኩሉ ፍጥረት ዝሓለፋ፣ ሃልሃልታ እዛ ፍቕሪ ዘንደዶ፣ ከመይ ኢሉ ትመሞ ክትመሙ፣ ቋንቋ ዕላለይ ዝቐየረ፣ የሱስ፣ የሱስ ክብል ብፍቕሩ፣ ፍቕረይ ክገልጸሉ ይሓፍር፣ ስሙ ካብ ምጽዋዕ ኣየብኩርን። ፍቕርኻስ የሱሰይ ረዚኑኒ ኣብ ውሽጠይ፣ ሃሌሉያ፣ ኣብ ደም ሰራውረይ ኣትዩ እምብዛ መሲጡኒ፣ መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ፣ ሃሌሉያ፣ ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርብ፣ ብዝምሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርብ፣ ብዝምሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ። ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርበይ ብዝምሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። ሃሌሉያ። እስኪ ኣመስግንዎ። ሃሌሉያ። ፍቕርኩም ግለጽሉ። ሃሌሉያ። ነቲ መዘና ዘይብሉ ኣምላኽ ክብረቱ ገዲፉ፣ ዕቤቱ ገዲፉ ንዓና ከፍቅር፣ ንዓና ክፈቱ ዝፈተወ ኢየሱስ። ሃሌሉያ። መዘና የብሉን ፍቕርኻ ዝያዳ ኩሉ ፍጥረት ሓለፋ። ሃልሃልታ እዛ ፍቕሪ ዘንደዶ ከመይ ኢሉ ኾነሉ ጽመሞ ቋንቋ ዕላለይ ዝቐየረ ኢየሱስ፣ ኢየሱስ ክብል ብፍቕሩ ፍቕረይ ክገልጸሉ ይሓፍር ስሙ ካብ ምጽዋዕ ኣየብኩር። ኦ፣ ሃሌሉያ፣ ሃሌሉያ። ፍሉይ እዩ ኣምላኽና። ሃሌሉያ። እጺኑኒ ኣብ ውሽጠይ ኣብ ደም ሰራውረይ ኣትዩ እምብዛ ወሪዱኒ መግለጺ እቲ ፍቕርስ፣ ሃሌሉያ፣ ዘይብለይ እኳ ቃላት ዘዛርብ ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርብ ብዝምሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርብ ብዝምሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። ኦ ኢየሱስ፣ ኢየሱስ፣ ኢየሱስ ፍቕርና ንገልጸልካ። ኢየሱስ፣ ኢየሱስ፣ ኢየሱስ ፍቕረይ ገልጸልካ። ኦ ኢየሱስ፣ ኢየሱስ፣ ኢየሱስ ፍቕረይ ገልጸልካ። ሃሌሉያ፣ ሃሌሉያ። እስኪ ኣመስግንዎ ነቲ ብዘይሓልፍ ፍቕሪ፣ ዘይልወጥ ፍቕሪ። ሃሌሉያ። ኣብ ድኻምና፣ ኣብ ምብርታዕና፣ ሃሌሉያ፣ ኢየሱስ ፍቕሩ ኣይልወጥን እዩ። ሃሌሉያ። ሓንሳእን ንሓዋሩን። ሃሌሉያ። ኣፍቂሩና እዩ። እግዚኣብሔር ይመስገን። ሃሌሉያ። ኦ፣ በዚ ናይ ኢየሱስ፣ ኢየሱስ ንብሎ። ሃሌሉያ። ዘይምኖ፣ ዘይምኖ ስም። ሃሌሉያ። ኦ፣ ሃሌሉያ፣ ኢየሱስ። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። ሓደ ጥቕሲ ከንብብ እየ። ብኡ ቢልና ኸዓ ነቲ ዘፍቀረና ኣምላኽ ከነኽብሮ ኢና፣ ፍቕርና ክንገልጸሉ ኢና። እግዚኣብሔር ይመስገን። ሃሌሉያ። ሃሌሉያ። ኣብ ራእይ እንታይ ኢሉሲ? ኣብ ማእከል እቶም ሸውዓተ ቀወምቲ ቀንዴል ከኣ ክሳዕ እግሩ እተኸድነ ብቕናት ወርቂ እውን ክሳዕ ኣፍ ልቡ እተዓጥቀ ወዲ ሰብ ዝመስል ረኣኹ። ርእሱን ጸጉሩን ጻዕዳ ከም ጸምሪ፣ ጻዕዳ እውን ከም ኣሳሓይታ እዩ። ኣዒንቱ ከም ሃልሃልታ ሓዊ እየን። ኣእጋሩ ኣብ ሓጎዶ ከም ዝረሰነ ዘንጸባርቕ ኣስራዚ ሊባኖስ ይመስላ። ድምጹ እውን ከም ደሃይ ብዙሕ ማያት እዩ። ኣብ የማናይ ኢዱ ሸውዓተ ከዋኽብቲ ኣለዎ። ካብ ኣፉ እውን ክልተ ዝኣፉ በልሕ ሰይፊ ይወጽእ። ትርኢቱ እውን ከምታ ብሓይሊ እተብርህ ጸሓይ እዩ ኢሉ። እግዚኣብሔር ይመስገን። ምስ ርኤኽዎ ድማ ከም ምዉት ኮንኩ። ንሱ የማናይቲ ኢዱ ኣንበረለይ ከምዚ እናበለ፣ ኣነ እቲ ቀዳማይን እቲ ዳሕራይን እቲ ህያውን እየ እሞ ኣይትፍራህ። ሞይተ እውን ነበርኩ፣ እንሆ ኸኣ ንዘለኣለም ኣለም ህያው እየ። መርሖ ሞትን ሲኦልን ከኣ ኣሎኒ ኢሉ። እግዚኣብሔር ይመስገን። ሃሌሉያ። ንሱ የማናይ ከምዚ ንበሎ ኢሉ፣ ኣነ እቲ ቀዳማይን እቲ ዳሕራይን እቲ ህያውን እየ። ስለዚ እንታይ ኣይትኹን፣ ኣይትፍራሕ ኢሉ። እግዚኣብሔር ይመስገን። እቲ ሓንሳእን ንሓዋሩን ተስፋ ዝሃበና ኣምላኽ፣ ኩነታት ከም ዝኾነ ክኸውን ይኽእል እዩ፣ ነገራት ከም ዝኾነ፣ ግን እግዚኣብሔር ኣይትፍርሑ እንድሕር ኢልና ኣይትፍርሑ እዩ። እግዚኣብሔር ይመስገን። በዚ ኢና ደው ኢልና ንጸንዕ። እምበኣርሲ ነቲ ዝርኤኽዎ ነዚ ዘሎን ነቲ ድሕሪ ዝኸውንን ጸሓፎ። ምስጢር እቶም ኣብ የማን ኢዶም ዝረኣኹ ሸውዓተ ከዋኽብቲ ናይቲ ቀንዴል እዚኦም ኢሉ። እግዚኣብሔር ይመስገን። እንታይ ኢሉ? ኣይትፍራሕ ኢሉ። እግዚኣብሔር ይመስገን። ሃሌሉያ። በዚ ድማ ከነምልኾ ኢና፣ ደስ ኢልና ንእግዚኣብሔር ከነምልኾ ኢና። እግዚኣብሔር ርእሱን ጸጉሩን ጻዕዳ ከም ጸምሪ እናበልና እግዚኣብሔር ይባረኽ። ሃሌሉያ። ሃሌሉያ። ኣሜን። ኣብ እግዚኣብሔር ተስፋ ምግባር፣ ሃሌሉያ፣ ሰናይ እዩ እንዳበልና ከነምልኾ ኢና። ሃሌሉያ። ሃሌሉያ። ተስፋና ኣብኡ እዩ። ሃሌሉያ። ሃሌሉያ። ኣብቲ መርሖን ሞትን ሲኦልን ዝሓዘ ኢየሱስ፣ ሃሌሉያ፣ ነቲ ማሕተም ክፈትሖ፣ ነቲ መጽሓፍ እውን ክግንጽሎ ብቑዕ ኮይኑ ዝተረኽበ ኢየሱስ፣ እሱ እዩ ተስፋና። ሃሌሉያ። ካልእ ተስፋ የብልናን። ካልእ ትምኒት፣ ካልእ ትጽቢት ድማ የብልናን። እግዚኣብሔር ይመስገን። ሃሌሉያ። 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 ተስፋና ዝኾነ ኢየሱስ። ሃሌሉያ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ሃሌሉያ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ሃሌሉያ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ። ንምርኣዩ፣ ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ሰብ ህግ ትርኢት ዘለዎ ኣኽብርዎ፣ ኣንግስዎ፣ ንስሙ ኣዕብይዎ፣ ኣምልኽዎ፣ ወድስዎ፣ ንስሙ ኣዕብይዎ። ንምርኣዩ፣ ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ሰብ ህግ ትርኢት ዘለዎ ኣኽብርዎ፣ ኣንግስዎ፣ ንስሙ ኣዕብይዎ፣ ኣምልኽዎ፣ ወድስዎ፣ ንስሙ ኣዕብይዎ። ንምርኣዩ፣ ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ሰብ ህግ ትርኢት ዘለዎ ኣኽብርዎ፣ ንስሙ ኣዕብይዎ፣ ኣምልኽዎ፣ ወድስዎ፣ ንስሙ ኣዕብይዎ። ሃሌሉያ፣ ሃሌሉያ። ርእሱን ጸጉሩን ጻዕዳ ከም ተምሪ፣ ኣዒንቱ እውን ከም ሃልሃልታ ሓዊ። ኣእጋሩ ኣብ ሓጎዶ ከም ዝረሰነ፣ ዘንጸባርቕ ኣዝራዚ ሊባኖስ ይመስላ። ኣእጋሩ ኣብ ሓጎዶ ከም ዝረሰነ፣ ዘንጸባርቕ ኣዝራዚ ሊባኖስ። ርእሱን ጸጉሩን፣ ርእሱን ጸጉሩን ጻዕዳ ከም ተምሪ፣ ኣዒንቱ እውን ከም ሃልሃልታ ሓዊ። ኣእጋሩ ኣብ ሓጎዶ ከም ዝረሰነ፣ ዘንጸባርቕ ኣዝራዚ ሊባኖስ ይመስላ። ኣእጋሩ ኣብ ሓጎዶ ከም ዝረሰነ፣ ዘንጸባርቕ ኣዝራዚ ሊባኖስ። ንምርኣዩ፣ ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለዎ፣ ኣኽብርዎ፣ ወድስዎ፣ ንስሙ ኣዕብይዎ፣ ኣምልኽዎ፣ ወድስዎ፣ ንስሙ ኣዕብይዎ። ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለዎ፣ ኣኽብርዎ፣ ኣንግስዎ፣ ንስሙ ኣዕብይዎ፣ ኣምልኽዎ፣ ወድስዎ፣ ንስሙ ኣዕብይዎ። እቲ ቀዳማይን ዳሕራይን ዝኾነ፣ ምርሖ ሞትን ሲኦልን ዝሓዘ፣ ንሱ ምስ ከፈተ ሓደ እኳ ዘይዓቱ፣ ንሱ ምስ ዓጸወ እውን ሓደ እኳ ዘይከፍት። ንሱ ምስ ከፈተ ሓደ እኳ ዘይዓቱ፣ ንሱ ምስ ዓጸወ እውን ሓደ እኳ ዘይከፍት። እቲ ቀዳማይን ዳሕራይን ዝኾነ፣ ምርሖ ሞትን ሲኦልን ዝሓዘ፣ ንሱ ምስ ከፈተ ሓደ እኳ ዘይዓቱ፣ ንሱ ምስ ዓጸወ እውን ሓደ እኳ ዘይከፍት። ንሱ ምስ ከፈተ ሓደ እኳ ዘይዓቱ፣ ንሱ ምስ ዓጸወ እውን ሓደ እኳ ዘይከፍት። ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለዎ፣ ኣምልኽዎ፣ ኣንግስዎ፣ ንስሙ ኣዕብይዎ፣ ኣምልኽዎ፣ ወድስዎ፣ ንስሙ ኣዕብይዎ። ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለዎ፣ ኣኽብርዎ፣ ኣንግስዎ፣ ንስሙ ኣዕብይዎ፣ ኣምልኽዎ፣ ወድስዎ፣ ንስሙ ኣዕብይዎ። ኣብ ነገድ ይሁዳ ዝኾንካ ኣንበሳ፣ ነቲ ማሕተም ክትፈትሖ ብቑዕ ዝኾንካ፣ ነገስታት ንጉስ ኤልሻዳይ ጎይታ፣ ክብሪ ውዳሴ ግርማ ክትወስድ ብቑዕ ኢኻ። ናይ ነገስታት ንጉስ ኤልሻዳይ ጎይታ፣ ክብሪ ውዳሴ ግርማ ክትወስድ ብቑዕ ኢኻ። ካብ ነገድ ይሁዳ ዝኾንካ ኣንበሳ፣ ነቲ ማሕተም ክትፈትሖ ብቑዕ ዝኾንካ፣ ናይ ነገስታት ንጉስ ኤልሻዳይ ጎይታ፣ ክብሪ ውዳሴ ግርማ ክትወስድ ብቑዕ ኢኻ። ናይ ነገስታት ንጉስ ኤልሻዳይ ጎይታ፣ ክብሪ ውዳሴ ግርማ ክትወስድ። ሃሌሉያ። ካብ ነገድ ይሁዳ፣ ካብ ነገድ ይሁዳ ዝኾንካ ኣንበሳ፣ እቲ ማሕተም ክትፈትሕ ብቑዕ ዝኾንካ፣ ናይ ነገስታት ንጉስ ኤልሻዳይ ጎይታ፣ ክብሪ ውዳሴ ግርማ ክትወስድ ብቑዕ ኢኻ። ናይ ነገስታት ንጉስ ኤልሻዳይ ጎይታ፣ ክብሪ ውዳሴ ግርማ ክትወስድ። ውቃቤኻ፣ ውቃቤኻ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘሎካ፣ ነኽብረካ፣ ነዕብየካ፣ ነዕብዮ ንስምካ። ነምልኸካ፣ ንውድሰካ፣ ነዕብዮ ንስምካ። ውቃቤኻ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለካ፣ ነኽብረካ፣ ነንግሰካ፣ ነዕብዮ ንስምካ። ነምልኸካ፣ ንውድሰካ፣ ነዕብዮ ንስምካ። ውቃቤኻ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለካ፣ ነኽብረካ፣ ነንግሰካ፣ ነዕብዮ ንስምካ። ነምልኸካ፣ ንውድሰካ፣ ነዕብዮ ንስምካ። ካብ ነገድ ይሁዳ ዝኾንካ ኣንበሳ፣ እቲ ማሕተም ክትፈትሖ ብቑዕ ዝኾንካ፣ ናይ ነገስታት ንጉስ ኤልሻዳይ ጎይታ፣ ክብሪ ውዳሴ ግርማ ክትወስድ ብቑዕ ኢኻ። ናይ ነገስታት ንጉስ ኤልሻዳይ ጎይታ፣ ክብሪ ውዳሴ ግርማ ክትወስድ ብቑዕ ኢኻ። ካብ ነገድ ይሁዳ ዝኾንካ ኣንበሳ፣ ነቲ ማሕተም ክትፈትሖ ብቑዕ ዝኾንካ፣ ናይ ነገስታት ንጉስ ኤልሻዳይ ጎይታ፣ ክብሪ ውዳሴ ግርማ ክትወስድ ብቑዕ ኢኻ። ናይ ነገስታት ንጉስ ኤልሻዳይ ጎይታ፣ ክብሪ ውዳሴ ግርማ ክትወስድ ብቑዕ ኢኻ። ውቃቤኻ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለካ፣ ነኽብረካ፣ ነንግሰካ፣ ነዕብዮ ንስምካ። ነምልኸካ፣ ንውድሰካ፣ ነዕብዮ ንስምካ። ውቃቤኻ፣ ውቃቤኻ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለካ፣ ነዕብየካ፣ ንውድሰካ፣ ነዕብዮ ንስምካ። ነምልኸካ፣ ንውድሰካ፣ ነዕብዮ ንስምካ። ሃሌሉያ። ከይበልኩኻ ክቡር ኢኻ፣ ንገስ ከይበልኩኻ ንጉስ ኢኻ፣ ስውሃብ ከይህበካ ትህብ እምበር ኣይትወብን ኢኻ። ብምንታይ ክገልጾ ትውህበትካ? እኔኹ ይዝምር ኣብ ቅድሜኻ። ብምንታይ ክገልጾ ትውዕለትካ? እኔኹ ይዝምር ኣብ ቅድሜኻ። እንታይ ክብለ ጎይታይ፣ እንታይ ክብለ፣ እንታይ ክብለ የሱስ፣ እንታይ ክብለ፣ እንታይ ክብለ ጎይታይ፣ እንታይ ክብለ፣ እንታይ ክብለ የሱስ፣ እንታይ ክብለ። ክበር ከይበልኩኻ ክቡር ኢኻ፣ ንገስ ከይበልኩኻ ንጉስ ኢኻ፣ ዝወሃብ ከይህበካ ትህብ እምበር ኣይትወብን ኢኻ። ብምንታይ ክገልጾ ትውዕለትካ? እኔኹ ይዝምር ኣብ ቅድሜኻ። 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 እንታይ ክብለ ኣምላኸይ፣ እንታይ ክብለ፣ እንታይ ክብለ የሱስ፣ እንታይ ክብለ፣ እንታይ ክብለ ጎይታ፣ እንታይ ክብለ፣ እንታይ ክብለ የሱስ፣ እንታይ ክብለ። ክበር ከይበልኩኻ ክቡር ኢኻ፣ ንገስ ከይበልኩኻ ንጉስ ኢኻ፣ ስውሃብ ከይህበካ ትህብ እምበር ኣይትወብን ኢኻ። ብምንታይ ክገልጾ ትውዕለትካ? እኔኹ ይዝምር ኣብ ቅድሜኻ። ብምንታይ ክገልጾ ሰናይካ? እኔኹ ይዝምር ኣብ ቅድሜኻ። ብምንታይ ክገልጾ ትፍቕርኻ? እኔኹ ይዝምር ኣብ ቅድሜኻ። ብምንታይ ክገልጾ ትጽቡቕካ? እኔኹ ይዝምር ኣብ ቅድሜኻ። ብምንታይ ክገልጾ ፍቕርኻ? እኔኹ ይዝምር ኣብ ቅድሜኻ። ብምንታይ ክገልጾ ትውዕለትካ? እኔኹ ይዝምር ኣብ ቅድሜኻ። ብምንታይ ክገልጾ ትውዕለትካ? እኔኹ ይዝምር ኣብ ቅድሜኻ። ብምንታይ ክገልጾ ትውዕለትካ? እኔኹ ይዝምር ኣብ ቅድሜኻ። ሃሌሉያ። ብምንታይ ክገልጾ ትፍቕርኻ? እኔኹ ይዝምር ኣብ ቅድሜኻ። ብምንታይ ክገልጾ ሰናይካ? እኔኹ ይዝምር ኣብ ቅድሜኻ። እንታይ ክብለ ጎይታ፣ እንታይ ክብለ፣ እንታይ ክብለ የሱስ፣ እንታይ ክብለ፣ እንታይ ክብለ ጎይታ፣ እንታይ ክብለ፣ እንታይ ክብለ የሱስ፣ እንታይ ክብለ። ክበር ከይበልኩኻ ክቡር ኢኻ፣ ንገስ ከይበልኩኻ ንጉስ ኢኻ፣ ስውሃብ ከይህበካ ትህብ እምበር ኣይትወብን ኢኻ። ብምንታይ ክገልጾ ትፍቕርኻ? እኔኹ ይዝምር ኣብ ቅድሜኻ። ብምንታይ ክገልጾ ትጽቡቕካ? እኔኹ ይዝምር ኣብ ቅድሜኻ። ብምንታይ ክገልጾ ትዕቤትካ? እኔኹ ይዝምር ኣብ ቅድሜኻ። ብምንታይ ክገልጾ ሓለዋኻ? እኔኹ ይዝምር ኣብ ቅድሜኻ። ብምንታይ ክገልጾ ትጽቡቕካ? እኔኹ ይዝምር ኣብ ቅድሜኻ። ሃሌሉያ። ክብሪ ምጽሉ እስኪ። ሃሌሉያ። መግለጺ የብሉን ውዕለት ናይ የሱስ። ሃሌሉያ። መግለጺ የብሉን። ሃሌሉያ። ሃሌሉያ። እቲ ንኽእሎ ግን ንገብር። ሃሌሉያ። ንዝምረሉ፣ ንዕልለሉ፣ ነጣቕዓሉ። ሃሌሉያ። እሱ እዩ ዘለና። ካልእ የብልናን ንዕኡ ዝኸውን። ሃሌሉያ። ሃሌሉያ፣ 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 ሃሌሉያ። ውቃቤኻ ደስ ዘብል ንጉስ ናይ ነገስታት የሱስ፣ ሰብክ ትርኢት ዘሎካ፣ ነኽብረካ፣ ነንግሰካ፣ ነዕብዮ ንስምካ፣ ነምልኸካ፣ ንውድሰካ፣ ነዕብዮ ንስምካ። ሃሌሉያ፣ ሃሌሉያ። መዘና የብሉን ኣምላኽና። ሃሌሉያ። ክትጽውዖ ይሕድሰካ፣ ክትዝምረሉ ይሕድሰካ። እግዚኣብሔር ይመስገን። ዘይምሎ ኣምላኽ፣ ዘይምኖ ፍቕሪ ኣፍቂርና። ሃሌሉያ። ስሙ ይባረኽ። ሃሌሉያ፣ ሃሌሉያ። ንዝምር ኢና እንደገና። እግዚኣብሔር ይመስገን። ነቲ ኩሉ ዝኾነልና ኣምላኽ ክንብሎ ኢና። ሃሌሉያ። ኩሉ ኢኻ ኾንካለይ ኣብቲ መስቀል። ሃሌሉያ። ስለዚ ቅድመይ ደሎ ነገራትና ገዲፍና ኩሉ ቅድሚ ኩሉ፣ ቅድሚ ነገራት ኩሉ ንዓኻ እየ ድሰርዕ ክንብሎ ኢና። እግዚኣብሔር ይመስገን። እንዳተኣመንና እንዳበልናዮ፣ ሃሌሉያ፣ ፍቕርና ክንገልጸሉ ኢና። ሃሌሉያ፣ ሃሌሉያ። ኩሉ ዲኻ ኮይንካለይ ኣብቲ መስቀል፣ ኩሉ ዲኻ ኮይንካለይ ኣብቲ መስቀል፣ ኩሉ ዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ዝናተይ ነገር። ኩሉ ዲኻ ኮይንካለይ ኣብቲ መስቀል፣ ኩሉ ዲኻ ኮይንካለይ ኣብቲ መስቀል፣ ኩሉ ዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ዝናተይ ነገር። ኩሉ ዲኻ። እስኪ ንዘምር፣ ሃሌሉያ። ኩሉ ዝኾነሉ ነገሩ ዝተወደአ ሰብ ይዘምር፣ ሃሌሉያ። ኣብቲ መስቀል ኩሉ ዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ዝናተይ ነገር። ኩሉ ዲኻ ኮይንካለይ ኣብቲ መስቀል፣ ሃሌሉያ። ኩሉ ዲኻ ኮይንካለይ ኣብቲ መስቀል፣ ኩሉ ዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ዝናተይ ነገር። ሓይሊ መርገም፣ ሓይሊ መርገም መታኒ ከይዝናዋይ ወዲካዮ ኣብቲ መስቀል ንኹሉ ዕዳይ። ሓይሊ መርገም መታኒ ከይስልጥናዋይ ወዲካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ኣብቂዕካኒ፣ ኣርዑተይ ሴርካስ ቅንዕ ኣቢልካኒ። ብሓርነት ክመላለስ ኣብቂዕካኒ፣ ኣርዑተይ ሴርካስ ቅንዕ ኣቢልካኒ። ሓይሊ መርገም፣ ሓይሊ መርገም መታኒ ከይስልጥናዋይ ወዲካዮ ኣብቲ መስቀል ንኹሉ ዕዳይ። ሓይሊ መርገም መታኒ ከይስልጥናዋይ ወዲካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካስ ኣቕንዕ ኣቢልካኒ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ኣቕንዕ ኣቢልካኒ። ኩሉ ዲኻ ኮይንካለይ ኣብቲ መስቀል፣ የሱስ። ኩሉ ዲኻ ኮይንካለይ ኣብቲ መስቀል፣ ኩሉ ዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ዝናተይ ነገር። ኩሉ ዲኻ። ወዲእካዮ እቲ ናተይ ነገር። ሓይሊ መርገም መታን ከይስልጥን ኣባይ ወዲእካዮ ኣብቲ መስቀል ንኹሉ ዕዳይ። ሓይሊ መርገም መታን ከይስልጥን ኣባይ ወዲእካዮ ኣብቲ መስቀል ንኹሉ ዕዳይ። ብማዕርነት ክመላለስ ኣድሒንካኒ። ኣርዑተይ ሴርካስ ኣቕንዕ ኣቢልካኒ። ብማዕርነት ክመላለስ ፈቲሕካኒ። ኣርዑተይ ሴርካ ኣይጥምቶን እየ። ስለዚ ድማ ንብሎ ኢና፣ ሃሌሉያ። ኣይጥምቶን እየ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቶን እየ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቶን እየ ንነገራተይ፣ ክብርኻ ርእዩ ዓሪፉ ልበይ። ኣይጥምቶን እየ ንኹነታተይ፣ ክብርኻ ርእዩ ዓሪፉ ውሽጠይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣቂዱ። ቅድሚ ልማኖይ፣ ቅድሚ ምህለላይ፣ ከምልኸካዩ ሓሊኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣቂዱ። ቅድሚ ልማኖይ፣ ቅድሚ ምህለላይ፣ ከምልኸካዩ ሓሊኑ ልበይ። ሃሌሉያ። እስኪ ነምልኮ፣ ሃሌሉያ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንኹነታተይ፣ በገና ኣልዒልካ ምምላኽ እዩ ስርሐይ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንኹነታተይ፣ በገና ኣልዒልካ ምምላኽ እዩ ስርሐይ። ኣነስ ኣይሪኦን፣ ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንኹነታተይ፣ በገና ኣልዒልካ ምምላኽ እዩ ስርሐይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ እባ ግበረለይ፣ ከምልኸካዩ ጨኪኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ እባ ግበረለይ፣ ከምልኸካዩ ጨኪኑ ልበይ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንኹነታተይ፣ በገና ኣልዒልካ ምምላኽ እዩ ስርሐይ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንኹነታተይ፣ በገና ኣልዒልካ ምምላኽ እዩ ስርሐይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ እባ ግበረለይ፣ ከምልኸካዩ ጨኪኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ እባ ግበረለይ፣ ከምልኸካዩ ጨኪኑ ልበይ። ሃሌሉያ። ሓያል ኢለ ብዘምለኽኩሉ፣ ኣሎካ ክብሪ ዘረስዕ ኩሉ። መልሲ እዩ ንዓይ ህላውነትካ፣ ሕቶ ይጠፍእ ኣብ ቅድሚ ገጽካ። ኣምላኽ ከማኻ ብምጽውዖ፣ መን እዩ ዝቐርብ ንዝደልይዎ? ኣይርከብን እዩ መን እዩ ከማኻ፣ ኣላፍ መስዋእቲ ይሰዋኣልካ። ኢደይ ኣልዒለ ብዘምለኽኩሉ፣ ኣሎካ ክብሪ ዘረስዕ ኩሉ። ወይ መልሲ እዩ ንዓይ። እንተዘመርኩ መዓስ በዚሑ፣ እንተዘመርኩ መዓስ በዚሑ፣ እንተምለኽኩኻ መዓስ በዚሑ፣ እንተምለኽኩኻ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ይርከብን ንዓኻ ገላጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ። እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ። ወኢደይ ኣልዒለ፣ ኢደይ ኣልዒለ ብዘምለኽኩሉ፣ ኣሎካ ክብሪ ዘረስዕ ኩሉ። መልሲ እዩ ንዓይ ህላውነትካ፣ ሕቶ ይጠፍእ ኣብ ቅድሚ ገጽካ። ኣምላኽ ከማኻ ብንጽውዖ፣ መን እዩ ዝቐርብ ንዝደልይዎ? ኣይርከብን እዩ የለን ከማኻ፣ ኣላፍ መስዋእቲ ይሰዋኣልካ። ኣምላኽ ከማኻ ብንጽውዖ፣ መን እዩ ዝቐርብ ንዝደልይዎ? ኣይርከብን እዩ የለን ከማኻ፣ ኣላፍ መስዋእቲ ይሰዋኣልካ። ወይ ኣምላኽ ከማኻ ብንጽውዖ፣ መን እዩ ዝቐርብ ንዝደልይዎ? ኣይርከብን እዩ የለን ከማኻ፣ ኣላፍ መስዋእቲ ይሰዋኣልካ። እንተዘመርኩ መዓስ በዚሑ፣ እንተዘመርኩ መዓስ በዚሑ፣ እንተምለኽኩኻ መዓስ በዚሑ፣ እንተምለኽኩኻ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ይርከብን ንዓኻ ገላጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ፣ ኦ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ። እንተዘመርኩ መዓስ በዚሑ፣ እንተዘመርኩ መዓስ በዚሑ፣ እንተምለኽኩኻ መዓስ በዚሑ፣ እንተምለኽኩኻ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ይርከብን ንዓኻ ገላጺ። ኣቤት ክብርኻ የብሉ ስፍሪ፣ እግዚኣብሔር ዓቢ ዘይተመርማሪ፣ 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 ኣምላኸይ ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ፣ ኢየሱሰይ ዓቢ ዘይተመርማሪ፣ ኢየሱሰይ ዓቢ ዘይተመርማሪ። ክዛረብ እየ ክገልጾ ዕቤትካ፣ ክገልጸሉ ከውሪ ክዛረብ እየ፣ ክዛረብ እየ ከዘንቱ ዕቤትካ፣ ክገልጸሉ ከውሪ ክዛረብ እየ፣ ክዛረብ እየ ከዘንቱ ዕቤትካ ክነግረሉ ከወሪ ዓቢ በሎ፣ ሃሌሉያ። ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ ኣይትምርመርን። ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ ኣይትምርመርን። ዓቢ ኢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ስልጡን እግዚኣብሔር፣ ስልጡን እግዚኣብሔር፣ ከዘንቱ እየ ከወርቱ ስራሕካ፣ ክነግረሉ ከወሪ ስራሕካ፣ ከዘንቱ ከዛረብ ከዘንቱ ዕቤትካ፣ ክነግረሉ ከወሪ ዓቢ እግዚኣብሔር፣ ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ ኣይትምርመርን። ዓቢ ኢኻ፣ ዓቢ፣ ሃሌሉያ። ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ ኣይትምርመርን። ዓቢ ኢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ሃሌሉያ። ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ስልጡን እግዚኣብሔር፣ ስልጡን እግዚኣብሔር፣ ክቡር እግዚኣብሔር፣ ክቡር እግዚኣብሔር፣ ቅዱስ እግዚኣብሔር፣ እግዚኣብሔር፣ ቅዱስ ኢልና ኣይሰልከየናን። ቅዱስ ኢልና፣ ቅዱስ እስኪ በልዎ፣ ሃሌሉያ። ቅዱስ ኢልና ኣይሰልከየናን። ቅዱስ ኢልና ኣይተመነወና። ቅዱስ፣ ቅዱስ ኢልና ኣይሰልከየናን። ቅዱስ ኢልና ኣይተመነወናን። ቅዱስ ኢልና ኣይሰልከየናን። ቅዱስ ኢልና ኣይተመነወናን። ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ። ወቅዱስ በልዎ፣ ሃሌሉያ። ቅዱስ ኢኻ፣ ቅዱስ ኢኻ ኢየሱስ፣ ቅዱስ ኢኻ፣ ቅዱስ ኢኻ። ወፍሉይ ዝማርኽ፣ ሃሌሉያ። ፍሉይ ዝማርኽ ግርማ ዘሎካ፣ ፍሉይ ዝማርኽ ግርማ ዘሎካ፣ ፍሉይ ዝማርኽ ግርማ ዘሎካ፣ ፍሉይ ዝማርኽ ግርማ እዩ ዘሎካ፣ ፍሉይ ዝማርኽ ግርማ ዘሎካ፣ ፍሉይ ዝማርኽ ግርማ እዩ ዘሎካ፣ ፍሉይ ኢኻ፣ ፍሉይ ኢኻ፣ ፍሉይ ኢኻ፣ ሃሌሉያ። ፍሉይ ኢኻ፣ ፍሉይ ኢኻ ኢየሱስ፣ ፍሉይ ኢኻ፣ ሃሌሉያ። ቅዱስ ኢኻ፣ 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 ቅዱስ ኢኻ። ፍሉይ ዝማሬ ግርማ ዘሎካ፣ ፍሉይ ዝማሬ ግርማዩ ዘሎካ፣ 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 ፍሉይ ኢኻ፣ ፍሉይ ኢኻ የሱስ፣ ፍሉይ ኢኻ፣ ፍሉይ ኢኻ የሱስ። ዓቢ ወዓቢ፣ ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ የሱስ። ቅዱስ ኢኻ፣ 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 ሃሌሉያ፣ ቅዱስ ኢኻ፣ ቅዱስ፣ ሃሌሉያ። ክብሪ ንኣምላኽ ይኹን። ንኣምላኽ ብመዝሙር ምውዳስ፣ ንዕኡ ምኽባርን ኣዝዩ ኣዝዩ ጥዑም እዩ። ክብሪ ንኣምላኽ ይኹን። ንኣምላኽ ከነምልኾ ከለና ውሽጥና ኩሉ እዩ ዝፈስስ፣ ኩሉ ነፍስና እዩ ዝሕደስ። ክብሪ ንእግዚኣብሔር ይኹን። ብኣምልኾና ኸዓ እግዚኣብሔር ባህ ይብሎ። ኣምላኽ ይባረኽ። ኤክስተንድድ ወርሺፕ ዝበሃል ኣሎ። ሙሉእ ግዜ ኸዓ ብምሉኡ ነምልኾ። ከተምልኽ፣ ከተምልኽ፣ ክትሰግድ፣ ክትዝምር ጥራይ እቲ ግዜ ብምሉኡ ከተሕልፎ ኣበይ ይርከብ? ዋና ዕላማ ኣብዚ መምጽኢና ሰንበት ክንመጽእ ከለና ተኣኪብና ንእግዚኣብሔር ከነምልኾ እዩ። ንኡ ክንሰግድ እዩ። ሰሙን ሙሉእ ክንኣቱ ክንወጽእ፣ ምሕረቱ ዘርኣየና፣ ጸግኡ ዘርኣየና፣ ዝመሃረና፣ ዝመርሓና ጎይታ ሰንበት ተኣኪብና ነዚ ህያው ኣምላኽ በቲ ዝገበሮ ኩሉ ዕብየቱ እናዘከርና ከነምልኾ እዩ እሞ ክብሪ ንኣምላኽ ይኹን። ዕድል ሂቡና ንእግዚኣብሔር ከነምልኾን ከነኽብሮን ስለ ዝጸናሕና፣ መዘመራን ከኣ እግዚኣብሔር ኣብዚሑን ኣዕዚዙን ጸጋ ይሃብኩም፣ ጸጋ ኣብ ልዕሊ ጸጋ ኣብ ልዕሌኹም። ቅብኣት እግዚኣብሔር ኣባኻትኩም ይብዛሕ፣ እግዚኣብሔር ዶባትኩም የስፍሕ። መመሊስኩም ወስኹ፣ ሰስኑ፣ በርትዑ ብኹሉ ሸነኽ። እግዚኣብሔር ይባረኽ። ሓጺር ጸሎት ክንጽሊ ኢና፣ ዕሽርናን ሞባእናን ምስ ሃብና ኣብቲ ቀጺሉ ዘሎ መደብና ክንከይድ ኢና። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ኣምላኽና ክትከውን ብኣና ዘይሓፈርካ ብሩኽ እግዚኣብሔር፣ ንስኻ ማእለያ ዘይብልካ ዓቢ ኣምላኽ፣ ብጽድቂ ምሉእ፣ ብቕድስና ምሉእ፣ ሓቂ ዝኾንካ እግዚኣብሔር፣ ምሳና ምስ ድኹማት እግዚኣብሔር ጎይታ ሰራዊት ርክብ ክትገብር ቆጺርካናስ እግዚኣብሔር ኣብ ቅድሜኻ ከተቕርበና፣ ስምካ ብኸናፍርና ከነውስእ ክንውድሰካን ከነዕብየካንሲ እግዚኣብሔር ኣምላኽና ብኣና ዘይሓፈርካ፣ ዝፈተኻናን ዘፍቀርካናን ብስምና ጸዊዕካ እግዚኣብሔር ዘድሓንካና፣ ሳላቲ ዝሞተ ወድኻ የሱስ ክርስቶስ፣ ሳላቲ ገንሸል ናይ ዘላለም ህይወት ረኺብና ኢና እሞ፣ እግዚኣብሔር ኣምላኽና ስለ ምድሓንና ነመስግነካ ኣሎና። እግዚኣብሔር ጎይታ ሰራዊት፣ ኩሉ ክብሪ ንኣኻ ንበካ። ብህይወት ዘለና፣ ንንቀሳቐስ ዘለና፣ ከነምልኸካ ዝኸኣልናስ ኩሉ እስኻ ምሕረትካ ኣባና ስለ ዘብዛሕካ፣ ጸጋኻ ኣባና ስለ ዝገለጽካ፣ ኩሉ ካባኻ እዩ፣ ኩሉ ብኣኻ እዩ እሞ፣ እግዚኣብሔር ኣምላኽና ኩሉ እግዚኣብሔር ክብሪ ጠቕሊልና፣ ምስጋና ኩሉ ጠቕሊልና ንኣኻ ነቕርብ ኣሎና። መስዋዕቲ ምስጋናና ተቐበል፣ መስዋዕቲ ኣምልኾና ተቐበል እግዚኣብሔር። ኦ ጎይታ ረዲእካና ኢኻ እሞ ተመስገን። ተኺልካና፣ ተተኺልና፣ ሱር ሰዲድና፣ ፈሪና፣ ከም ስየ ጠጢዕና፣ ሳላኻ እግዚኣብሔር ኣለና። እግዚኣብሔር ኣምላኽና፣ ሕጂ ኸኣ ግዜ ወሲድና ንስምካ ነዕብዮ፣ ክብሪ ንህብ ኣሎና። ተመስገን ንብል ስለቲ ኣብ ህይወትና ትገብሮ ዘለኻ ኩሉ ጽቡቕ። እግዚኣብሔር ኣምላኽና፣ ዝያዳ ኩሉ ኸኣ ስለ ምድሓንና፣ ስለ ዝረኸብናዮ ዘላለማዊ ህይወት ንባርኸካ ኣሎና። ጎይታ፣ እዛ መዓልቲ እዚኣ ፍልይቲ መዓልቲ ግበረልና። እዛ መዓልቲ እዚኣ ንስኻ ብምልኣት ኣብ ማእከልና ትርከበላ መዓልቲ ትኹን። ብኣኻ ንትንከፈላ መዓልቲ ትኹን። እግዚኣብሔር፣ ህይወትና ዝቕየረላ መዓልቲ ትኹን። መዓልቲ በረኸትና ትኹን። መዓልቲ ምትንሳእና ትኹን። መዓልቲ ፈውሲ ትኹነልና። መዓልቲ ምድሓን ትኹነልና። መዓልቲ ለውጢ ትኹነልና። እግዚኣብሔር፣ ካባኻ ገለ ንቕበለላ መዓልቲ ትኹን። ኣርዑት ዝስበረላ፣ ጭንቀት ዝስበረላ፣ ወእግዚኣብሔር ጸልማት ዝቕንጠጠላ መዓልቲ ክትከውን፣ ህይወትና ብበረኸት ትምልኣላ፣ ብብርሃን ናትካ ትምልኣላ ክትከውን ብስም ኢየሱስ ንጽሊ ኣሎና። እዛ ግዜ እዚኣ ንዓኻ ኣሕሊፍና ንበካ ኣሎና። ወእግዚኣብሔር ኣምላኽና፣ ኣብዚ ክርከቡ ዝግብኦም ብዝተፈላለየ ምኽንያት ዘይተረኽቡ ኣሕዋትና፣ ብገለ ጸጋ ካባና ከይጎድሉ ኣብቲ ዘለዎ ተረኺብካ እግዚኣብሔር ክትትንክፎም፣ ምጽንናዕካ ከተብዝሓሎም፣ ዝሓመሙ ክፍወሱ እጽሊ ኣለኹ። እግዚኣብሔር፣ ዝሓዘኑ ክጸናንዑ እጽሊ ኣለኹ። ተስፋ ዝቖረጹ እግዚኣብሔር ተስፍኦም ክሕደስ እጽሊ ኣለኹ። ጎይታ፣ ጎይታ፣ ክብሪ፣ ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ሕጂ ድማ ጎይታ፣ ካብቲ ዝሃብካና መቒልና ክንህብ ዕሽርናን ሞባእናን ከነቕርብ ትእዛዝካ ኣኽቢርና መጺእና ኣለና እሞ፣ ኣምላኽ፣ ንኹሉ መስዋዕትታትና ከም ጥዑም መስዋዕቲ ጌርካ ክትቅበሎ፣ እግዚኣብሔር ጎይታ ሰራዊት፣ ከምቲ ንቆርኔሌዎስ ምጽዋትካን ጸሎትካን ንመዘከርታ ኣብ ቅድሚ ኣምላኽ በጺሑ እዩ ከም ተባህለ፣ እግዚኣብሔር፣ ኩሉ ህያባትናን ኣምልኾናን ኣብ ቅድሜኻ ንመዘከርታ ክበጽሕ ብስም ኢየሱስ ንጸሊ። መዓልትና ኩሉ ብሩኽ ግበር፣ ምሳና ስለ ዘለኻ ተመስገን ብሽም ኢየሱስ። ኣሜን። ክብሪ ንእግዚኣብሔር ይኹን። ከመይ ቀኒኹም? ደሓን ዶ ቀኒኹም? ጎይታ ይባረኽ። መገሻ ቀኒኒ ኣብ ዝሓለፈ ግዜ፣ ኩሉ መዓልታት ከኣ ዝገሽክዎ ከኣ ንዳላስ እዩ። ዳላስ ከትርፉኒ እዮም ዝሓስቡ ነይሮም፣ ኣብየዮም እምበሪ። እንታይ ደኣ ምሳና ዲኻ ኮይንካ ቀይርካ ዲኻ ክሳዕ ዝብሉ ሰለስተ ሰሙን ብተኸታታሊ እዮም ሪኦምኒ። ጽቡቕ ግዜ ነይሩና። እቲ ቀዳማይ ግዜ ናተይ ግራጁዌሽን እየ ከይደ፣ እቲ ካልኣይ ግዜ ከኣ ኦርዲኔሽን ነይሩ፣ ዝሽየም ጓሳ ማሕበር ስለ ዝነበረ ናብኡ ከይደ። ሳልሳይ ግዜ ከኣ መርዓ፣ ፓስተር ሰሎሞን ጓሉ የመርዑ ስለ ዝነበረ ኣብቲ መርዓ ምስኡ ክርከብ ኢለ ከይደ። ጽቡቕ ግዜ ኣሕሊፈ መጺአ ኣለኹ። ሎም መዓልቲ ከኣ ምሳኹም ኣለኹ። ክብሪ ንኣምላኽ ይኹን። እግዚኣብሔር ረድዩኒ፣ ንዓኹም ብምርኣይ ሎሚ ኸዓ ኣዝየ ተሓጒሰ ኣለኹ። ኣብ ዝኸድክዎ ኩሉ ሳላ ጸሎትኩም እግዚኣብሔር በረኸት ይገብረኒ ስለ ዘሎ፣ ስለኹም ንኣምላኽ ኣመስግኖ። እግዚኣብሔር ይባረኽ። መመሊስኩም ከዓ ክትባረኹ፣ ክትስስኑ፣ ብኩሉ ሸነኽ ክትብርትዑ ከዓ ኣብ ክንዳኹም ከዓ ይማልድ፣ ይጽሊ። ክብሪ ንኣምላኽ ይኹን። ሎሚ መተንባህታ ዘለና ክንብል ኢና። ቅድሚ ተን መተንባህታ ግን ንሓድሕድና ሰላም ክንበሃል ከምቲ ኩሉ ግዜ እንብሎ፣ ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልና ጽቡቕ ጌርና ሰላም ንበሎ ነቲ ብጥቓና ዘሎ። እቲ ብጥቓኹም ዘሎ ሰብ ቀሊል ሰብ ከይመስለኩም፣ ናይ ኣምላኽ ሰብ እዩ። ክብሪ ንእግዚኣብሔር ይኹን። ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ። ክብሪ ንጎይታ ይኹን። ቀጺልና መተንባህታ ኣለና። ሓንቲ መተንባህታ፣ ሰናይት ኣቤላ፣ ሰናይት እያ ክትገብራ እታ መተንባህታ። ተን ካልኦት ግን ኣነ ክገብረን እየ። ክብሪ ንእግዚኣብሔር ይኹን። ንዕ ሰናይት። ክብሪ ንኣምላኽ ይኹን። ሻሎም ህዝቢ ኣምላኽ፣ ክቡራት ፍቑራትን እግዚኣብሔር ይባረክኩም ኩላትኩም። እግዚኣብሔር ይባርክካ ፓስተረይ። እቲ መተንባህታ እኳ ዝሓለፈ ሰሙን ዳና ሓውና ብጽቡቕ ገይሩ ኣቕሪብዎ እዩ። ሕጂ እውን ፓስተር ከምኡ ገይሩ መቕረቦ። ንምንታይ ደኣ እንተልና ግን ኣብ ሓደ ከም ዘለና፣ ብሓደ ኮይንና ከዓ ክንሰርሕ ከም ድግብኣና ጥራይ ንምዝካር እዩ ኣሕዋተይ። እግዚኣብሔር ብርኽ የብልኩም። እዚ ወርሒ 6 ከም ደቂ ኣንስትዮ ዓሚ እውን ኣብዛ ወርሒ እዚኣ ምሉእ ወርሒ ተታሒዙ ነይሩ እዩ። ጾምን ጸሎትን፣ ቁኑዕ ኣጸዋውዓ ጸሎትን ጾምን፣ ከም ፍቓድ ኣምላኽ ሎሚ ከዓ እግዚኣብሔር ረዲእና ከምኡ ክንገብር ኢና። ኣብ ወርሒ 1 እውን ከምኡ ጌርና ኢና። እንታይ እቲ ዕላማ? የሕዋተይ ብሓቂ እግዚኣብሔር ምሳና ኣሎ። ኣብቲ መንፈስ ኣምላኽ ዘለዎ ከዓ ሓርነት ኣሎ። እግዚኣብሔር ምሳና ኣሎ። ብሓቂ እግዚኣብሔር ሎሚ ክንዛረቦ ደልየ ዘለኹ ሓንቲ ነገር እያ። ኣሕዋተይ ከምዚ ምስ ተባሃልና እተን ካልኦት ተዘሕልፎ ደስ ምበለኒ፣ ግን ኣነ ኣለኹ። ክብሪ ንኣምላኽ ይኹን። እግዚኣብሔር ዝሃበና ስልጣን ክንዝክር ንደሊ። እዛ ወርሒ 6 ሰይጣን ዝእውጀላ ወርሒ እያ። ንሕና ኸ እንታይ ንገብረሉ? ንረግጸሉ። ህዝቢ ኣምላኽ ስልጣን ኣለና። ሎማዓንቲ ስልጣንና ንዘክር ኣሕዋተይ። እዛ መዓልቲ እዚኣ ከም ተራ ሰብ ንኸደላ መዓልቲ ደይኮነት፣ ስልጣን ዝተዋህበና ክቡራት ኣቕሓ እግዚኣብሔር ኢና። ነዚ ነገር እዚ ኢና ኸ ብሓደ ክንዓይ ኣለና። ምምጻእናን ምእታውናን ምውጻእናን ደይኮነስ ክንዓይ ኣለና። ካብዚ ነገር እዚ ክልተ ርእስቲ ጥቕስታት ሒዝና ክንብገስ ኢና። ከምቲ እግዚኣብሔር ዝበለና፣ ከምቲ መንፈስ ኣምላኽ ድመርሓና ኸ ኣብ ወርሒ ምሉእ ክንቅጽል ኢና ማለት እዩ። ሓንቲ ጥቕሲ ሒዝናያ ዘለና ሉቃስ 10:19 እያ። "እንሆ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከዓ ከቶ የልቦን።" እዚ ክንገብር መን እንታይ ኣለና ኣሕዋተይ? ስልጣን ኣለና። ንመን እዩ ተዋሂቡ? ንዓይን ንዓኻትኩምን። ክቡራት ህዝቢ ኣምላኽ፣ ኣገልገልቲ፣ መራሕቲ፣ ሓላፍነትና ንፍለጥ። ንፋስ ብዘምጽኦ፣ ኒውስ ብዘምጽዎ ብፍርሒ ክንከይድ ኣይኮነን። እግዚኣብሔር ዘዕጠቐና ሓይሊ ኣምላኽ ኣሎ ኣብ ውሽጥና። ነዚ መንፈስ እዚ ነንመዓልቲ እግዚኣብሔር ክመልኣና ብሓደ ንጓዓዝ። ህዝቢ እግዚኣብሔር፣ ክቡራት ፍቑራት ኣሕዋተይ፣ ብሓቂ እዚ ሰዓት እዚ ንጎየሉ ሰዓት እዩ። ስልጣን ኣለና። ካልኣይቲ ጥቕሲ ኸ ኣላትና። ኢሳያስ 62:6፣ "ወኢየሩሳሌም ቀጽርኻ ሓለውቲ ኣቒመ ኣለኹ፣ ለይትን መዓልትን ከቶ ስቕ ኣይክብሉን እዮም። ኣቱም ንእግዚኣብሔር እተዘክርዎ መልእዋ፣ ኣይተዕርፍዎ። ኣነን ንስኻትኩምን ኣቱም ንእግዚኣብሔር እነዘክሮ ኣሕዋተይ፣ ኣይንዕርፎ፣ ኣይንድከም፣ ተስፋ ኣይንቑረጽ። ተስፋ ዝሃበና እሙን እዩ። ንየሩሳሌም ክሳዕ ዘጽንዓ ኣብ ምድሪ መመስገኒ ክሳዕ ዝገብራ እንታይ? ኣይትዕርፍዎ፣ ኣይንዕርፉ ኣሕዋተይ። እግዚኣብሔር ይባርክና። እተን ዓንዲ ሕቖ ናይዚ ቤተ ክርስቲያን ናይ ኩሉ ህይወትና ኣዴታት፣ ከይሰልክያ ዝጽልያ ኣዴታት ኣለዋና። ብሓቂ እግዚኣብሔር ይባርክኩም። ብኩሉ ኣገልግሎት ተገልግሉ ዘለኹም ባህ እንዳበለና ድኽም ኢልና መጺና መዛምራንና ምስ ረኣና ሓይሊ ንዕጠቕ ኣሎ ኣሕዋተይ። ኣቱም ንእግዚኣብሔር እተዘክርዎ ግን እንታይ? ኣይትዕርፍዎ። ኣቱም ንእግዚኣብሔር እነዘክሮ ብሓንሳእ ንበላ፣ ኣይንዕርፎ። ሓላፍነትና ንዋጻእ። ሰይጣን ክውጅ ንሕና ኸኣ ክነፍርስ ኢና። ሓይሊ ተዓጢቕና ንተስእ። ኩልኹም ኣቱም ኣሕዋት፣ ሰብኡት፣ ኣቦታት፣ ነተን ደቂ ኣንስትዮ ኣጆኹም በልወን። ኣጆኹም በሉና፣ ንደሊ ኢና። ንሕና ኸኣ ንዓኻትኩም ከምኡ ማለት እዩ። ብምሉእ ቤተ ክርስቲያን፣ ብፍላይ ከኣ ደቂ ኣንስትዮ ብሓንሳእ ንሰጉም ኣሕዋተይ። መዓልታዊ ካብ ሰዓት 5 ስጋብ 6 ሓንቲ ሰዓት ኣላትና ናይ ጸሎት፣ ብሓንሳ ንእግዚኣብሔር ገጽ እግዚኣብሔር ንሪኤላ ሰዓት። ኣዴታት፣ እተን ጀጋኑ ኣዴታት መራሕትና ኸዓ ካብ 7 ስጋብ 9 ሰዓት ኣላ፣ በጀካ ረቡዕ። ነዚ ነገር እዚ ንሕበሮ፣ ናብቲ ናይ ጎይታ ነገር ንጠምት። እግዚኣብሔር ይባረኽ። ኣምላኽ ብርኽ የብልኩም። ተባረኹ። ነዚ ዕድል ዝሃብኩም። እግዚኣብሔር ይባረኽ። እቲ መልእኽቲ ኣብ ልብና ንሓዞ። ክብሪ ንእግዚኣብሔር ይኹን። ንጸሎት ዝጽውዕ መልእኽቲ እዩ። ጸሎት ሓይልና እዩ። እግዚኣብሔር ይመስገን። ካልእ፣ ንዕለት 15 ናይ ሰብ ሓዳር ኣኼባ ኣለሃና። ኩላህና ሰብ ሓዳር ዝኾንና ኣብ ካላንደርና ንሓዞ፣ ምልክት ንግበር። ዕለት 15 ቀዳም መዓልቲ እያ ትኸውን ዘላ። ናይ ሰብ ሓዳር ኣኼባ ኣለሃና። ኩላህና መጺእና ክንሳተፍ ሓደራ ይብል። ከምኡ እውን ንጁን 23 ከዓ ነቶም ግራጁዌትስ፣ ምሩቓት ሃይ ስኩል፣ ኮሌጅ ዝተመረቑ ሓቢርና እንጽልየሉ ሰዓት፣ ንጎይታ እንህቦም ሰዓት፣ ቀዳማይ ምዕራፍ ወዲኦም ብድሕሪኡ ቀጻሊ ምዕራፍ እንታይ ከም ዝኾነ ዘይፈልጡ ማለት እዩ። ብዙሕ ሓሳብ ዘለዎም ስለ ዝኾነ እግዚኣብሔር መገዶም ክመርሕ፣ ኣብቲ ንሱ ዝደለዮም፣ ኣብቲ ንሱ ዝኣመመሎም ቦታ እግዚኣብሔር ክመርሖም ብኩሉ ሸነኽ ክንጽሊ ኢና ማለት እዩ። ስለቶም ግራጁዌት ዝገበሩ ኣብ ጁን 23። ሕጂ ዝሓለፈ ትማሊ ናይ ግራጁዌሽን ሰለብሬሽን ነይሩ፣ ናይ ጓልና ቤቲ ዮሃንስ። ኣብኡ ኸይድና ተሓጒስና በቲ ዝረኣናዮ። ክብሪ ንኣምላኽ ይኹን። ሕጂ ትማሊ እንታይ ኢላ? ኣብቲ ጁን 23 የለኹን ኢላኒ። እንታይ ኮንክ ደኣ ድየ ኣለኺ ትበልክዋ፣ ዓዲ ኸይድ እየ። ኣብታ ናይ ጸሎት ናይቶም ግራጁዌትስ የለኹን ኢላ እሞ፣ ኣቐዲምና ክንጽልየላ ኢና ንዓኣ። ቤቲ ንዒ ንቕድሚት። ሃሌሉያ። Thank you, Jesus. ቆቢዕ ኸውን ግበርያ። ክብሪ ንኣምላኽ። የሱስ ጎይታ እዩ። ኣጣቕዑ ላባ ጽቡቕ ጌርኩም። She is an honor student. I think ካብቲ ቤት ትምህርቲ ብሉጽ ዝኾነ ነጥቢ ኣምጽያ። I think 4 or 3.8 GPA። ዝበለጸ፣ እግዚኣብሔር ይመስገን። ኣዝያ ኣዝያ ምቕልልቲ ጓል እያ። ዘገርም ዘገርም፣ ምስ ዓቢ ምስ ንእሽተይ እቲ ሰላምታኣ ተመሳሲላ ምስ ሰብ ክትዛረብ ከላ ብጣዕሚ እዩ ዝገርመኒ። እግዚኣብሔር ከመይ ዓዲልዋ፣ ፍሉይ ነገር ሂብዋ ኢለ ንኣምላኽ ኣመስግኖ ማለት እዩ። ሕጂ ኸዓ እንታይ ክትኮኒ ኢኺ ደኣ ምስ በልክዋ፣ ኣብ ዩኒቨርሲቲ ኦፍ ሚነሶታ እየ ክመሃር ዝሓስብ ዘለኹ፣ ሎው ከኣ እየ ከጽንዕ፣ ሕጊ እየ ከጽንዕ ከኣ ኢላ። ክብሪ ንእግዚኣብሔር ይኹን። ኣበይ ጀሚሩ ሰብ ኣበይ ከም ዝውድእ ኣይንፈልጦን ኢና። እግዚኣብሔር ኣሰራርሕኡ ፍሉይ እዩ። መገዱ ብኣሰር ኣሰር ኣይርከብን እዩ። ዘደንቕ ነገር ዝገብር ኣምላኽ እዩ። ኣብ ማእከል ህዝብና፣ ኣብ ማእከል ማሕበርና ድማ እግዚኣብሔር ፍሉይ ነገር ይገብር ኣሎ። ክብሪ ንኣምላኽ ይኹን። ብዙሓት እዮም ደቅና ለዘበን ግራጁዌት ዝገበሩ ዝሓለፈ፣ ሕጂ እውን ዝመጽእ እውን ብዙሓት ናብኡ ክኸዱ እዮም። እናጸለና መንፈሳውን ስጋውን ሳክሰስ ኣብ ህይወቶም፣ በቲ መንፈሳዊ ንጎይታ ፈሊጦም ብቅድስና ንኣምላኽ ዝነብሩ፣ በቲ ስጋዊ ኸዓ ጸብለል ዝበለ ህይወት ዘለዎም፣ ጸብለል ዝበሉ ክኾኑ ኩሉ ግዜ ክንጽልየሎም ይግባኣና እዩ። ጸሎት ጻድቕ ብግብራ ተስልጥ እያ። ክንጽሊ ከለና ለውጢ ይገብር እዩ እግዚኣብሔር። ኣብ ደቅና ፍረ ንርኢ መዓስ እዩ እንተኢልና፣ ኣብቲ ርእሲ ንምህሮም፣ ኣብቲ ርእሲ ንመኽሮም፣ ለይትን መዓልትን ከዓ ብሓይልናን ብክእለትናን ዝውዳእ ነገር ስለ ዘይኮነ ኣብ እግዚኣብሔር ከነማዕቁቦም ክንጽልየሎም ይግባአና እዩ። ክንጽልየልና። Do you want to say anything? Anything? Nothing? At least you can say thank you. Yeah, and then, like, thank you everyone for everything. ክብሪ ንኣምላኽ ይኹን። ኩላና ሓፍ ክንብል ኢና፣ ክንጽልየላ ኢና። ንዓይ እውን ክትጽልዩ ኢለ ኢኹም። ሓደ ጸሎት ክኾነልና ምእንቲ ኣነ ኸዓ ይገይሽ ኣለኹ። ዝገሾ ዘለኹ ንኣዲስ ኣበባ ይኸይድ ኣለኹ። ንሓደ ክልተ ቅነ ኣገልግሎት ኣሎኒ። ኣብ ኩሉ መገዲ እግዚኣብሔር ምሳይ ክኸውን፣ ዕዉት ዝኾነ ኣገልግሎት ኣገልጊለ ክመጽእ እውን ክትጽልዩለይ፣ ንሕጂ ጥራይ ዘይኮነ ክሳዕ ዝምለስ ኣብቲ ናይ ጸሎት ኣርእስትኹም ከተእትውኒ እምሕጸነኩም። ፓስተር ኢሳቅ ሓይለኣብ እውን ምሳይ ይኸይድ ኣሎ። ክልቴና ኢና ንኸይድ ዘለና ንክልተ ቅነ። ስለዚ ኣብቲ ዝሓሰብናዮ እግዚኣብሔር ምክንዋን ክበና፣ ኣብቶም ኣሕዋት ሞጎስ ክበና፣ ብዙሓት መንእሰያት ዝዕጠቑ ኣገልገልቲ እዮም ዘለዉ ኣብ ኢትዮጵያ። ክሳዕ 100 ዝኾኑ መንእሰያት ኢና ክንምህር። እቲ ዋና ዕላማ ኣገልገልቲ እዮም። እቶም ንምህሮም ርእሶም ጽዋዓ ኣምላኽ ዘለዎም፣ ርእሶም ንኣምላኽ ከገልግሉ ዝሃቡ፣ ከም ተጸውዑ ዝፈልጡ፣ እግዚኣብሔር ከገልግሉ ዝወሰኑ ሰባት እዮም። ስለዚ ንምዕጣቕ ኢና ንኸይድ ዘለና፣ ከነዕጥቖም። ኣገልጋሊ ምዃን እንታይ ማለት ምዃኑ ክፈልጥዎ፣ ጥዑያት ኣገልገልቲ ከዓ ክኾኑ፣ ብሓቂ ንእግዚኣብሔር ዝፈልጡ፣ ንእግዚኣብሔር ዘገልግሉ ክኾኑ እዩ እቲ ዕላማ ንኸይድ ዘለና። ብዙሕ ዋጋ ዝኽፍል እዩ፣ ናይ ገንዘብ፣ ናይ ኩሉ ዋጋ ዝኽፍል እዩ። ብኩሉ ሸነኽ ክትድግፉና ከዓ ሓደራ ክብል ይደሊ። እግዚኣብሔር ይባርኽኩም። ካብቶም ሽማግለታት ሓደ ጆሴፍ ንዓ ንቕድሚት እሞ ክትጽልየልና ኢኻ፣ ክንብርከኽ ኢና። They're gonna pray for me too, because I'm flying to Ethiopia. ጎይታ ይባረክ። ኩላህና ኣእዳውና ክነልዕል ኢና እሞ ንክልቲኦም ክንጽልየሎም ኢና። ኣምላኽ ይመስገን። ገብረኣብ ዑባ ሲራኮ። ኣምላኽ ይመስገን። ሃሌሉያ። ሃሌሉያ። ኩላህና ኣእዳውና ክነልዕል ኢና እሞ ንኣምላኽ ሰማይ፣ ሃሌሉያ፣ ክንጽሊ ኢና። ቅዱስን ዘለኣለማዊ ብሩኽን ዝኾንካ እግዚኣብሔር ኣምላኽና፣ ጎይታ ብኢየሱስ ክርስቶስ ስም ክብሪ ንበካ ኣለና። እግዚኣብሔር ኣምላኸ፣ ስምካ ክንጽውዕ ሓይሊ ስለ ዝሃብካና ድማ ተባረኽ። በዛ ረፍዲ እዚኣ ድማ እግዚኣብሔር ንቤት ጓልና ሒዝና ኣብ ቅድሜኻ ንቐርብ። ሰብ ሓስብ፣ እግዚኣብሔር ድማ ይፍጽም ተባሂሉ ከም ተጻሕፈ፣ ኣብ ቅድሚኣ ዘሎ ጉዕዞ ኩሉ እግዚኣብሔር ቀቅድሚኣ ንስኻ ክትጓዓዝ፣ ከምቲ ኣብ ዘዳግም 28 ዘሎ በረኸትካ እግዚኣብሔር ኣቦየ ኣብ ልዕሊኣ ክፈስስ፣ ንብዙሓት ኣርኣያ ክትከውን፣ ንቤተሰባን ንህዝባን ንሃገራን እትጠቅም ውላድ ክትከውን፣ እግዚኣብሔር ኣቦ ብክርስቶስ የሱስ ምስትውዓል ክትባ ንጽሊ ኣለና። ከምቲ በዓል ዳንኤል 10 ዕጽፊ ድማ ልዕሊ ኩሎም ከቢሮም እተራእዩ፣ እግዚኣብሔር ኣቦየ ኣብ ልዕሊ ዝሓዘቶ ዘበለ ኩሉ 10 ዕጽፊ በሊጻ ክትርከብ ድማ ክትረድኣ ንጽሊ ኣለና። ብጎይታ ብኢየሱስ ክርስቶስ ስም ናብ ምድራ ክትከይድ ከላ፣ ናብ ህዝባ ክትከይድ ከላ ድማ ምስኣ ክትከውን፣ እግዚኣብሔር ኣብ ህይወታ ዝንበብ ነገር ክህሉ እግዚኣብሔር ክትረድኣ ብክርስቶስ ኢየሱስ ንጽሊ ኣለና። ንመዛንኣ እግዚኣብሔር እትማርኽ ውላድ ክትገብራ፣ ናብ ጽድቂ እትመርሕ፣ የሱስ ጎይታ ምዃኑ እትነግር ውላድ ክትገብራ፣ ዕላላ ዘበለ ኩሉ ናትካ ቃል ዝተቓመመ እግዚኣብሔር ስምካ ዝተሓወሰ ክኸውን ድማ ንጽሊ ኣለና። ብክርስቶስ ኢየሱስ እግዚኣብሔር ብደምካ ድማ ንሽፍና። ካብ ክፉእ ዘበለ፣ ካብ ሕነ ፈዳይ ዘበለ ኩሉ ንሕልዋ ኣለና። እግዚኣብሔር ኣቦየ ብክርስቶስ ኢየሱስ ናብኣ ዝጥምት ናይ ኣጋንንቲ ዒንቲ ዑረት ንለቀሎም ኣለና። ሕጂ ብክርስቶስ ኢየሱስ ኣብ ኩሉ መገዳ እግዚኣብሔር ምስኣ ኹን። ባህ እናበለት ተገልግለካ፣ ባህ እንዳበለት ድማ እግዚኣብሔር ኣቦየ ዕዮኣ ትዕየ ንብል ኣለና። ብክርስቶስ ነታ ቤት ድማ ንባርኻ ኣለና። ንጆን ሓውና እግዚኣብሔር ኣቦየ ነታ ቤት ኩላ ብርኽቲ ትኹን ንብል ኣለና። ብርሃንካ ከከመልሹ ክደምቕ፣ ምስክር ክኾንኻ ድማ ሓይሊ ክትቦም ንጽሊ። ንኹሎም ደቆም ድማ ብደምካ ሸፍን። ጎይታ፣ ሕጂ ድማ ንፓስተር ሒዝና ኣብ ቅድሜኻ ንቐርብ፣ ከምኡውን ንፓስተር ኢሳቅ። እግዚኣብሔር ኣቦይ ዕዮኻ ንምዕያይ ይኸዱ ኣለዉ። ከምቲ እግዚኣብሔር ኣቦይ ፊልጶስ ድማ ኣብ ከተማ ሰማርያ ክርስቶስ ሰበኸ፣ እሞ ኣብታ ከተማ ድማ ዓቢ ሓጎስ ዝኾነ፣ ሕጂ ድማ ምድሪ ኢትዮጵያ ኣብ ኣዲስ ኣበባ ከይዶም ንክርስቶስ ክሰብክዎ ዓቢ ሓጎስ ክኸውን ንጽሊ ኣለና። እግዚኣብሔር ካብ ጌጋ ምህሮታት እግዚኣብሔር ዝምንጥሉ፣ እግዚኣብሔር ኣቦየ ካብ ተፈላለየ ጋሻ ዝኾነ ምህሮ እግዚኣብሔር ዝምንጥሉ እግዚኣብሔር ክኾኑ ድማ ሓይሊ ክትቦም ንጽሊ። ብክርስቶስ ኢየሱስ ኣብ ዝሓዝዎ ኣብ ተዛረብዎ ዘበለ ህላውነትካ ብምልኣት እግዚኣብሔር ክጎብጦም ንጽሊ ኣለና። ናትካ መንፈስ ክመርሖም ንጽሊ ኣለና። ካብዚ ቅድሚ ሕጂ ዝኸድዎ እዛ መንገዲ እዚኣ እግዚኣብሔር ዝበለጸት ዝፈረየት ክትከውን ድማ ንጽሊ ኣለና። ብክርስቶስ ኢየሱስ እግዚኣብሔር ብደምካ ድማ ሸፍኖም። ካብ ዝኽፉእ ዘበለ ኩሉ እግዚኣብሔር ክትሕልዎም፣ ካብ ሓደጋ ኩሉ ክትሕልዎም ድማ ንጽሊ። እግዚኣብሔር ኣቦ ኣብ ልዕሊኦም ኣእዳው ዘልዕል ዘበለ ኩሉ ሕቑ ክስበር ንጽሊ ኣለና። ብጎይታ ብኢየሱስ ክርስቶስ ስም እግዚኣብሔር ብስራት ሒዞም፣ ምስክርነት ሒዞም እግዚኣብሔር ይምጹና። በኢየሱስ ክርስቶስ ስም ብኹሉ ነገሮም ምስኦም ኩን። እግዚኣብሔር ኣቦየ፣ ንስኻ ምስኦም ከም ዘለኻስ ገና ከይተዛረቡ ከለዉ፣ ናብቲ ስቴጅ ከይወፁ ከለዉ ይፈለጦም። ህላውነትካ እግዚኣብሔር ነታ ቦታ ግፍፍ የብላ። እግዚኣብሔር ይሰምዓዮም፣ ይፈለጦም። ብክርስቶስ ስለ ትገብር ነመስግነካ ኣለና። ኩሉ ክብሪ ንስኻ ውሰዶ። ብጎይታ በኢየሱስ ክርስቶስ ስም ኣሜን። ክብሪ ንጎይታ ይኹን። እግዚኣብሔር ብሩኽ ኣምላኽ። ሓንቲ መዝሙር ጥዕምቲ ኣላ። እዚ ዝገበረ መን እዩ? እግዚኣብሔር እዩ፣ እግዚኣብሔር፣ እግዚኣብሔር። እዚ ዝገበረ መን እዩ? እግዚኣብሔር እዩ፣ እግዚኣብሔር፣ እግዚኣብሔር። ክብሪ፣ ክብሪ፣ ክብሪ ይግብኦ፣ ክብሪ ይግብኦ፣ ክብሪ ይግብኦ። መጎስ፣ መጎስ፣ መጎስ ይግብኦ፣ መጎስ ይግብኦ፣ መጎስ ይግብኦ። ኩሉ ክብሪ ንጎይታ ይኹን። እግዚኣብሔር ይባረኽ። እቲ መደባት ኣገልግሎትና ናይ ሰሙን ከምቲ ኩሉ ግዜ ካብ ሶኒ ጀሚሩ ክሳዕ ሰንበት እዩ ዘሎና። እዚ ናይ ሰንበት ኣገልግሎትና ቁሩብ ሰዓታትና ንድሕሪት ንጎቶ ኣለና። ሰዓት 10 እዩ ዝጅመር ኢልና ወሲድናዮ ስለ ዝኾንና ኩላህና 10፣ 10 ጎደል ተኽኢልና ሰዓት 9 ጸሎት ኣሎ። ካብ ሰዓት 9 ጀሚርና እናጸለና ሰዓት 10 ኸዓ መደብና እንተጀመርና ጽቡቕ እዩ። ኣምላኽ ይጽበየና እዩ። በቲ ዝመደብናዮ ሰዓት፣ ሰዓት 10 እንተኢልና እግዚኣብሔር ከዓ ሰዓት 10 ክመፁ እዮም ኢሉ እዩ ዝጽበየና። ስለዚ እቶም መራሕቲ ጥራይ ዘይኮኑ እንታይ ኮይኖም ዘይመፁ ዝብሉ እግዚኣብሔር ባዕሉ እውን እንታይ ደኣ ኮይኖም ሰዓቶም ዘየኽበሩ ይብለና እዩ እሞ ሰዓት 10 ልክዕ ክንርከብ እንተኽኢልና ሰዓት 9 ትምህርቲ ኣሎና፣ ሰዓት 9 ጸሎት ኣለና ንሓደ ሰዓት። ኣብኡ መጺእና ክንካፈል ንኹሉ ነገራትና ኣዋዲድና ኣጠዓዒምና ክንመጽእ ኣብ መደብና ነእትዎ፣ ንስርዓዮ፣ ንመድብ። እግዚኣብሔር ከዓ ክከናውነልና እዩ። ክብሪ ንኣምላኽ ይኹን። ኣብ ቃል ኣምላኽ ክንከይድ ኢና። ካብ ዘለናዮ ሓፍ ክንብል ኢና። ሓደ ኣዋጅ ክንእውጅ ኢና። ድሕሪ እቲ ኣዋጅ ምስ ኣወጅና ሎሚ ንነፍሲ ወከፍና ዝኸውን ቃል እግዚኣብሔር ኣለዎ፣ ክበና ድማ እዩ። እግዚኣብሔር ይባረኽ። እዛ ማሕበር እዚኣ ብመንፈስ እያ ትምራሕ ዘላ። ክብሪ ንኣምላኽ ይኹን። ምስ መዘመራን ተዘራረብናዮ ነገር የብልናን። ኣነ ሓስቦ ክምህሮ ዝሓሰብኩ ካልእ እዩ። ኣብዚ ክልተ ሰለስተ መዓልቲ ግና መንፈስ እግዚኣብሔር ኣብ ልበይ ዘምጽኦ ትምህርቲ ሓሳበይ ቀይረ ነዚ ሎም መዓልቲ ዝኸውን እግዚኣብሔር ዝሃበኒ ትምህርቲ እየ ክምህረኩም ማለት እዩ። መንፈስ እግዚኣብሔር ይመርሓና ኣሎ። እቲ መንፈስ ነታ ማሕበር ክዛረባ ዝደሊ ይዛረባ ኣሎ። ኣምላኽ ምሳና ኣሎ። ነቲ ብጥቓኹም ዘሎ ኣምላኽ ምሳኻ ኣሎ በሉ። ኣምላኽ ምሳኻ ኣሎ። ኣምላኽ ምሳና ኣሎ። ስለዚ እግዚኣብሔር ክዛረበና፣ ክመርሓና፣ ብዘይንጋገየላ መገዲ ክወስደና ደልዩ ኣሎ። ደሊኹም ኣይደሊኹም፣ ፈቲኹም ኣይፈትኹም ዘገድስ ኣይኮነን። እግዚኣብሔር ግን በቲ ናቱ መገዲ ክመርሓኩም፣ ብኡ ከመላልሰኩም ወሲኑ እዩ። ክፈልጠኩም ወሲኑ እዩ። ክጽውዓኩም ወሲኑ እዩ። ኣብ ቤቱ ከምጻኩም ወሲኑ እዩ። ምስ ወዱ ከላልየኩም ወሲኑ እዩ። ናቱ ክገብረኩም ወሲኑ። ውዱእ ምኽሩ እዩ ናይ እግዚኣብሔር። ከዕብየኩም፣ ብመንፈሱ ክመልኣኩም፣ ከደልድለኩም፣ ክሳዕ የሱስ ዝመጽእ ከጽንዓኩም ኣብ የሱስ ክርስቶስ ኣብ ኣምላኽ ውዱእ ምኽሪ እዩ። ክብሪ ንኣምላኽ ይኹን። ስለዚ ኣብ ውዱእ ምኽሪ ኣምላኽ ኢና ዘለና። ኣብቲ ምኽሪ ኣምላኽ ኢና ዘለና። ክብሪ ንጎይታ ይኹን። መጽሓፍ ቅዱስና ኣልዒልና እዚ ቃል ኣምላኽ እዚ ናይ እግዚኣብሔር ከም ዝኾነ ክንእውጅ ኢና ማለት እዩ። ቃል ኣምላኽ ከም ዝኾነ ኩላህና ብሓደ ኮይንና እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ። መጽሓፍ ቅዱስና ኣብ ነህምያ ምዕራፍ 9 ቁጽሪ 6 ዘሎ ከፊትና ከነንብብ ኢና እሞ፣ ሎሚ እንመሃሮ ምጉናፍ ኣምላኽ ዝብል እዩ። Encounter with God፣ ምጉናፍ ኣምላኽ። ኣብ ነህምያ ምዕራፍ 9 ጥቕሲ 6፣ ንስኻ፣ እወ ንስኻ በይንኻ ኢኻ እግዚኣብሔር፣ ሰማይን ሰማየ ሰማያትን ኩሉ ሰራዊቱን ምድርን ኣብ ልዕሊኣ ዘሎ ኩሉን ባሕርን ኣብኡ ዘሎ ኩሉን ፈጢርካዮ። ነዚ ኩሉ ብህይወት እተንብሮ ኸኣ ንስኻ ኢኻ። ሰራዊት ሰማይ ድማ ይሰግዱልካ ይብል። ኩላህና ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ሕጂ ኸኣ ንደልየካ ኣሎና። ከምቲ ኣብ ቃልካ ተጻሒፉ ዘሎ፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ኸኣ ዓቢ ክኸውን እዩ ከም ዝበልካ፣ ወእግዚኣብሔር ሎሚ ክትምህረና ንደሊ ኣሎና። ኣብ ማእከልና ብመንፈስ ቅዱስ ተረኺብካ ንቓል ሓቂ ክትገልጸልና፣ ኣብ ቃልካ ምግላሃት ክትበና፣ እተሰወረ ምስጢር ከተብርሃልና፣ ወእግዚኣብሔር ኣምላኽ ንውሽጢ ልብና ክትዛረቦ ብስም ኢየሱስ ንጽሊ ኣሎና። ምሳና ስለ ዘሎኻ ተመስገን። ንስኻ ንሰብ ትዛረቦ ኢኻ። ደጊምካ ደጋጊምካ ትዛረቦ፣ ሓንሳእ ትዛረቦ፣ ክልተ ሳዕ ትዛረቦ፣ ኣብ መደቀሲኡ ምስ ደቀሰ ትዛረቦ፣ ድቃስ ምስ ወሰዶ ኸኣ ኣእዛኑ ከፊትካ ንቓልካ ኣብ ልቡ ኣእቲኻ ትሓትሞ ኢኻ። እግዚኣብሔር ሎሚ ተዛረበና፣ ንቓልካ ብእዛንና ኣእቲኻ ኣብ ልብና ሕተሞ። ምግላጽ ቃልካ ኣብ ማእከልና ይኹን። ኩሉ ክብሪ ንኣኻ ንበካ፣ ምሳና ስለ ዘሎኻ ተመስገን። ብሽም የሱስ ኣሜን። ክብሪ ንጎይታ ይኹን። እዚ ዘንበብናዮ ክፍሊ ጽሑፍ ናይ ነህምያ ዕቤት እግዚኣብሔር ዝነግር ክፍሊ እዩ። ዕቤት እግዚኣብሔር ዝነግሩ ክፍልታት፣ ገለ ጥቕስታት ብዛዕባ ዕቤት እግዚኣብሔር ዝነግሩ ከነንብብ ኢና። ንእግዚኣብሔር ከምቲ ኮይንዎ ዘሎ ዕቤቱን ዘደንቕ ክብሩን ብምልኣት ክንፈልጦ ኣይንኽእልን ኢና። ዕቤት እግዚኣብሔር በእምሮ ደቂ ሰባት ክብጻሕ ከም ዘይክእል ብሉይ ኪዳንን ሓድሽ ኪዳንን ይነግሩና እዮም። ዕቤት እግዚኣብሔር ክንበጽሖ ዘይንኽእል ዓሚቑን ሰፊሕን እዩ። እዚ ሕጂ ዘንበብናዮ ነህምያ ምዕራፍ 9 ጥቕሲ 6 እውን ዕቤት እግዚኣብሔር እዩ ዝነግር። ንስኻ፣ እወ ንስኻ በይንኻ ኢኻ እግዚኣብሔር፣ ሰማይን ሰማየ ሰማያትን ኩሉ ሰራዊት ምድርን ኣብ ልዕሊኡ ዘሎ ኩሉን ባሕርን ኣብኡ ዘሎ ኩሉን ፈጢርካዮ። ነዚ ኩሉ ብህይወት እተንብሮ ኸኣ ንስኻ ኢኻ፣ ሰራዊት ሰማይ ከኣ ይሰግዱልካ ክብል ከሎ፣ ኩሉ ዩኒቨርስ ብምሉኡ ካብ እግዚኣብሔር ዝወጸ፣ ልዕሊ ኩሉ እቲ ንሪኦ ዘሎናን እቲ ዘይንሪኦ ዘለናን ኩሉ ልዕሊኡ እግዚኣብሔር ዓብዪ ምዃኑ፣ ኩሉ እቲ ዝፈጠሮን ዘውፅኦንሲ እግዚኣብሔር ካብኡ ዝወፀ ነገር ከም ዝኾነ፣ እግዚኣብሔር ልዕሊ ኩሉ ፍጥረት፣ ሰማይን ሰማየ ሰማያትን ኩሉ ኣብኡ ዘሎ ዝረአን ዘይረአን ሰራዊትን፣ ኣብ ምድሪ ዘሎ ኩሉ ፍጡራቱን ዝረአን ዘይረአን፣ ነዚ ኩሉ ኸዓ ሳስተይን፣ ነዚ ኩሉ ብህይወት እተንብሮ ዘለኻ ኸዓ ንስኻ ኢኻ ብህይወት ዘንብሮ። ኩሉ ፕላኔት መስርዑ ሒዙ ክኸይድ፣ ከዋኽብቲ ኣብ ቦትኦም ክጸንሑ፣ መሬት ኣብቲ ዘላቶ ክትከውን፣ ሰባት ክንቀሳቐሱ ኣብ ምድሪ ከምቲ ዘለዎ ክኸውን፣ ኩሉ እግዚኣብሔር ብኺዳን ኣጽኒዑ ብቓሉ ሒዝዎ ስለ ዘሎ፣ ንኹሉ ብህይወት እተንብሮ፣ ሳስተይን እትገብሮ ኸዓ ንስኻ ኢኻ። ናይ ምንባር፣ ናይ ፍጥረት ኩሉ፣ ናይ ዓለም ምንባራስ ኣብ ህላውነት ኣምላኽ፣ ኣብቲ ቃል ኣምላኽ፣ ኣብቲ እግዚኣብሔር ዝበሎ ተታሒዙ ከም ዘሎ፣ እግዚኣብሔር ንኹሉ ተቋጻጺርዎ ከም ዘሎ፣ ዓብዪ ኣምላኽ ክንግምቶን ክንበጽሖን ዘይንኽእል፣ ልዕሊ ሰማያት፣ ልዕሊ ሰማየ ሰማያት፣ ዓሚቑ እንተኸድና ኣብቲ ዝዓሞቐ ታሕቲ፣ ትሕቲኡ ኩሉ ወሰን እንተኸድና፣ ምዕራብ ምብራቕ እንተኸድና፣ መወዳእታ ዘይብሉ እግዚኣብሔር ክንበጽሖ ዘይንኽእል ዓብዪ ኣምላኽ ከም ዝኾነ እዩ እዚ ዝነግረና። ኣብ ነገስቲ፣ ቀዳማይ ነገስቲ እንተርኢና እውን ሻምናይ ምዕራፍ ዕብየት እግዚኣብሔር ዝነግር ኣብኡ ቃል ኣሎ። ጥቕሲ 27 ንጉስ ሰሎሞን ግናኸ ኢሉ፣ ብሓቂ ዶ ኣምላኽሲ ኣብ ምድሪ ይነብር እዩ? ኣምላኽሲ ኣብ ሓንቲ ቦታስ ወሲንካ ከተቐምጦ ትኽእል ዲኻ? ኣምላኽሲ ኣብ ቤት መቕደስ ሰሎሞን ተወሲኑ ክነብር ይኽእል ድዩ? ኣምላኽሲ ኣብ ሓንቲ ህንጻ ቤት መቕደስ ተወሲኑ ንሱ ጥራይ ክኸውን ይኽእል ድዩ? ብሓቂ ዶ ንስኻሲ ኣብ ምድሪ ትነብር ኢኻ? ምድሪ ዶ ትኣኽለካ እያ? ንስኻ ዶ ህንጻ ይኣኽለካ እዩ ኢሉ። እንሆ ሰማያትን ሰማያትን ክሕዙኻ እኳ ዘይከኣሉ፣ እዛ ኣነ ዝሰራሕኳ ቤት ግዳ ክንደይ ዘይትንእስ ኢሉ። እግዚኣብሔር ዓቢ ምዃኑ ሰሎሞን ተረዲኡን መስኪሩን ንርኢ። ኣብ ካልኣይ ዜና መዋእል እውን ደጊሙ ካልኣይ ምዕራፍ ጥቕሲ 6፣ ንእኡ ሰማያትን ሰማየ ሰማያትን እኳ ኣይክእሎን እዩ እሞ ቤት ክሰርሓሉ ዝኽእል ከ መን እዩ? ኣነኸ ኣብ ቅድሚኡ ዕጣን ምእንቲ ክዕጠነላ እንተዘይኮይኑስ ቤት ዝሰርሓሉስ ኣነ መን እየ? ንዕኡ ዝበቅዕ ክገብር ዝኽእል ኣነስ መን እየ ኢሉ ሰሎሞን። እግዚኣብሔር ዓብዪ እዩ። እግዚኣብሔር ዓብዪ እዩ። ሰማይ እኳ ክጾሮ፣ ሰማየ ሰማያት እኳ ክጾሮ ኣይከኣለን። ሰለስተ ሰማይ ስለ ዘሎ እዩ። ሰማይን ሰማየ ሰማያትን ክብል ከሎ ሰለስተ ሰማይ። እቲ ቀዳማይ ሰማይ እቲ ህዋ፣ እቲ ካልኣይ ሰማይ መላእኽቲ ዝነብሩሉ፣ እቲ ሳልሳይ ሰማይ ከኣ እቲ ቅድስተ ቅዱሳን እግዚኣብሔር ዘለዎ ቦታ እዩ። ኣብኡ እኳ ኩሉ እዚ እኳ ክጸረካ ኣይከኣለን ይብል። ኢዮብ ድማ ክዛረብ ከሎ እንታይ ኢሉ? ኢዮብ 11 ካብ ጥቕሲ 7 ጀሚሩ፣ "ንመዓሙቕ ኣምላኽ ዶ ከተቑሮ? ንምልኣት እቲ ኩሉ ዝኽእል ከተቑሮ ትኽእል ኢኻ? ኣምላኽሲ እዚ እዩ ኢልካስ ክትዛረብ ዶ ትኽእል ኢኻ? ንኣምላኽ ዶ ክትገልጾ ትኽእል ኢኻ?" ኣምላኽ ብቋንቋ ሰብ ኣይግለጽን እዩ። ኣምላኽ ኣቑርካ ኣይፍለጥን እዩ ኢሉ ኢዮብ። ክቕጽል ከሎ ብጥቕሲ 8፣ "ካብ ሰማይ ልዕል ይብል፣ እንታይ ክትገብር ኢኻ? ኣይትበጽሖን ኢኻ። ካብ ሲኦል ይዓሙቕ፣ እንታይ ክትፈልጥ ኢኻ? ሰፈሩ ካብ ምድሪ ይነውሕ፣ ካብ ባሕሪ ይሰፍሕ እዩ" ኢሉ ኢዮብ ይገልጽ። ወሲኹ ድማ ኢዮብ ኣብ ምዕራፍ 36 ጥቕሲ 26፣ "እንሆ ኣምላኽ ዓብዪ እዩ፣ ኣይንፈልጦን ኢና። እንሆ ኣምላኽ ዓብዪ እዩ፣ ኣይንፈልጦን ኢና። ብዕብየት ምልኣቱ ፈሊጥዎስ እዚ እዩ ኣምላኽ ኢሉ ክዛረብ ዝኽእል የለን። እግዚኣብሔር ዓብዪ እዩ፣ ካብ ኣእምሮና ንላዕሊ እዩ። ቋንቋ ምድሪ ኣይገልጾን እዩ፣ ቋንቋ ሰብ ኣይገልጾን እዩ። ኣእምሮ ሰብ ገሚቱ ክፈልጦ ኣይክእልን እዩ። እግዚኣብሔር ኣዝዩ፣ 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 ኣዝዩ ዓብዪ እዩ። እግዚኣብሔር ፍጹም ዓብዪ እዩ። እግዚኣብሔር ዘይምርመር እዩ። እግዚኣብሔር ዘይብጻሕ እዩ። ብኸኣልነቱ ኣይብጻሕን፣ ብዕብየቱ ኣይብጻሕን። ውርዱን ስፍሓቱን ቁመቱን ዕምቆቱን ተመርሚሩ ዘይብጻሕ እዩ። እግዚኣብሔር ዓብዪ እዩ። ሃዋርያ ጳውሎስ ብዛዕባ ጥበብ እግዚኣብሔርን እቲ ንሱ ዝገብሮን ኩሉ እቲ ምስጢሩ ክዛረብ ምስ ጀመረ፣ ምውዳእ ስኢኑሲ ኣብ መንጎ ኣቋርጽ ኣቢሉ ኣብ ሮሜ ምዕራፍ 11 ብዛዕባ ምድሓን ኣህዛብን ጽውዓ እስራኤልን ኩሉ ክሓስብን ከስተንትንን ከሎ፣ እቲ የሱስ ክርስቶስ ኣብ መስቀል ዝገበሮ ምድሓን ንብዘላ ዓለም ዝኸውን ክሓስብ ከሎ፣ ክጽብጽቦ ምስ ጀመረ ኣብ መንጎ ደው ኣቢሉ ክጽብጽቦን ክቖጽሮን ክውድኦን ኣይከኣለን። ከምዚ ኢሉ፣ "ወዳጄ፣ ወዳጄ፣ መዓሙቕ ሃብቲ ኣምላኽን ጥበቡን ፍልጠቱን፣ ክንደይ ዘይምርመር ኮታ እዩ ፍርዱ፣ ክንደይ ብኣሰር ኣሰር ዘይርከብ እዩ መገዱ። ሓሳብ እግዚኣብሔር ዝፈልጥ መን እዩ? ወይስ መን እዩ ዝመኸሮ? መን ከ እዩ ቀደም ገለ ዝሃቦ እሞ ዝፍደዮ? ኩሉ ካብኡ እዩ፣ ብእኡን ንእኡን ድማ እዩ እሞ፣ ንእኡ ንዘለኣለም ክብሪ ይኹኖ" ኢሉ ሃዋርያ ጳውሎስ ዕብየት እግዚኣብሔር ምግላጽ ስኢንዎ፣ በዚ ከምዚ ገይሩ እቲ ዕብየት ኣምላኽ ክድምድሞ ከሎ፣ መን ይፈልጦ ንእግዚኣብሔር? ንዕብየቱ መን ይበጽሖ? ነቲ ኣካይድኡ መን ይረኽቦ? እግዚኣብሔር ብፍጹም ዓብዪ፣ ብፍልጠት፣ ብጥበብ፣ ብኽብሪ፣ ብሃብቲ ፈጺሙ ክብጻሕ ዘይከኣል ዓብዪ ኣምላኽ ምዃኑ ይምስክር። ብዕብየቱን ክብሩን ብምልኣት ክፍለጥን ክብጻሕን እኳ ዝከኣል እንተዘይኮነ፣ ኣምላኽ ግና በቶም ከም መልክዑን ከም ምስሉን ገይሩ ዝፈጠሮም ደቂ ሰባት ፍጡራቱ ክፍለጥ ዝደሊ ኣምላኽ እዩ። እዚ ዓብዪ ኣምላኽ እዝስ ክፍለጥ ዝደሊ፣ ብባሮቱ ክፍለጥ ዝደሊ፣ በቶም ፍጡራቱ ብፍላይ ብደቂ ሰባት ክፍለጥ ዝደሊ ኣምላኽ እዩ። ንኣምላኽ ክንፈልጦ ንኽእል ድማ በቶም ባህርያቱ እምበር ብምልኣት ዕቤቱ ኣቑርና ክንፈልጦ ኣይንኽእልን ኢና። ንኣምላኽ ንፈልጦ ብባህርዩ እዩ። ንኣምላኽ ንፈልጦ በቶም ኣትሪቢዩትስ ዝበሃሉ ናይ ኣምላኽ ባህርያት ብኦም ኢና እንፈልጦ። ኣምላኽ ክፍለጥ ይደሊ እዩ። ኣምላኽ ዕቤቱ ፈሊጥና ክንረኽቦ ስለ ዘይንኽእል ግና እንፈልጠሉ መገዲ ኣዳልዩልና፣ እንፈልጠሉ መገዲ ኸዓ ብባህርዩ እዩ። ባህርያቱ ፈሊጥና ነቶም ባህርያቱ ሓደ ክልተ ኢልና እናረቋሕና እግዚኣብሔር እዚ እዩ ኢልና ክንፈልጦን ክንነግርን ንኽእል ኢና። ብባህሪኡ ፈሊጥና ነቶም ባህርያቱ ንጽብጽብ። እግዚኣብሔር መሓሪ እዩ ንብል፣ እግዚኣብሔር ለዋህ እዩ ንብል፣ እግዚኣብሔር ፍቕሪ እዩ ንብል፣ እግዚኣብሔር ብርሃን እዩ ንብል፣ እግዚኣብሔር ሰናይ እዩ ንብል፣ እግዚኣብሔር ረዳኢ እዩ ንብል፣ እግዚኣብሔር ጓሳ እዩ ንብል፣ ሕያዋይ ጓሳ እዩ ንብል። ብባህርያቱ ንፈልጦ፣ ብቁመና መልክዑ ግን ኣይንፈልጦን ኢና። ክንፈልጦ እውን ኣይከኣለናን እዩ፣ ንዘለኣለም እውን ኣይንፈልጦን ኢና። ብምጽኣት ኢየሱስ ክርስቶስ እውን ብኽብሪ ምስ ተገለጽና ንእግዚኣብሔር ብምልኣቱ ኣይንፈልጦን ኢና። ንየሱስ ክርስቶስ ክንሪኦ ኢና፣ ምስኡ ክንነብር ኢና፣ ንኣምላኽ ወረስቱ ክንከውን ኢና። ነቲ ንወርሶ ኣምላኽ ግን ንዕብየቱ ኣይንፈልጦን፣ ክንበጽሖ እውን ሽዑ ኣይንኽእልን ኢና። መወዳእታ ዘይብሉ ዕብየት እዩ ዘለዎ። ገለ ግለምስ ክብሩ ንርኢ፣ ገለ ግለምስ፣ ገለ ብልጭታ ክብሩ ንርኢ። ገለ ብልጭታ ክብሩ ምስ ረኣና ድማ ንእግዚኣብሔር ንባርኾ፣ ንኡ ንሰግድ። ብምልኣት ክብሩ እንተገሊጹ ግና ብህይወት ኣይንነብርን ኢና። ኣብ ቅድሚኡ ከምዚ ዝመክኽ ስምዒ ንመክኽ፣ ከምዚ ፕፍ ኢሉ ዝኸይድ ንፋስ ንሃፍፍ፣ ዘየለና ንኸውን። ኣብ ቅድሚ እግዚኣብሔር ደው ክንብል ኣይንኽእልን ኢና። ርእዩንስ ብህይወት ክነብር ዝኽእል ዋላ ሓደ የለን ዝበለ እግዚኣብሔር ክብሩን ንዕብየቱን ዘይተመርማሪ እዩ። እቲ ባህርያቱ ሓደ ክልተ ኢልና ብምስትውዓል ክንፈልጦ ንኽእል ኢና። ሕልፍ ዝበለ ምፍላጥ ግና ኣሎ። ንሱ ኸዓ ሎም መዓልቲ ክዛረበሉ ደልየ ዘለኹ ሓሳብ እዩ። እቲ እንፈልጠሉ ብተመክሮ ኸዓ ክንፈልጦ ንእግዚኣብሔር ንኽእል ኢና። ካብ ብቓል ንላዕሊ ብተመክሮ፣ ብቓል ክንፈልጦ ንኽእል ኢና፣ ብትምህርቲ ክንፈልጦ ንኽእል ኢና፣ ብተመክሮ ክንፈልጦ፣ ምጉናፍ ኣምላኽ ረኺብካ ክትፈልጦ፣ ኢንካውንተር ናይ እግዚኣብሔር ምሳኻ እግዚኣብሔር ተንኪፉካ፣ ተንኪፍካዮ እትፈልጦ ተመክሮኣዊ ፍልጠት ከኣ ኣሎ። እቲ ሓደ ፍልጠት ሰሚዕካ፣ ተማሂርካ፣ ተረዲኡካ እትፈልጦ ነገር ኣእምሮኣዊ ፍልጠት ክኸውን ከሎ፣ እቲ ካልኣይ ፍልጠት ድማ ብተመክሮ ተመኲርካ፣ ጥዒምካዮ ትፈልጦ ምፍላጥ እዩ። ኣእምሮኣዊ ፍልጠት ናብ ተመክሮኣዊ ፍልጠት እንተዘይዓብዩ ፍረ የብሉን። ኢንፎርሜሽን ጥራይ ኮይኑ እዩ ዝተርፍ። ጥቕስታት ክትጠቅስ ትኽእል ኢኻ። ካብ ዘፍጥረት ክሳዕ ራእየ ዮሃንስ ኩሎም ጥቕስታት ክትሽምድዶም ትኽእል ኢኻ። ክትዛረብ ብዛዕባኡ ትኽእል ኢኻ። ኢንካውንተር እንተዘይብልካ፣ ምግላጽ ናይ ኣምላኽ እንተዘይብልካ፣ ምትንካፍ ናይ ኣምላኽ እንተዘይብልካ ግን እቲ ፍልጠት ናብ ሓንቲ እኳ ኣየብጽሓካን እዩ። እቲ ምፍላጥ፣ እቲ ኣብ ኣእምሮ እተፈልጠ ፍልጠት ናብ ተመክሮ ፍልጠት እንተዘይተቐይሩ ምንም ኣይጠቅምን እዩ። እዚ ብተመክሮ ምፍላጥ ኢልናዮ ዘለና ኣምላኽ ባዕሉ ርእሱ ክገልጸልካ ከሎን ብኽብሩ ክትንክፈካ ከሎን ዝፍለጠካ፣ እፈልጦ እየ ሰጋእ ዘይትብለሉ፣ ዝተተንከፍካሉ፣ ምጉናፍ ኣምላኽ ኣጋጢሙካ፣ ኣምላኽ ረኺቡካ፣ ኣምላኽ ተንኪፉካ፣ ኣምላኽ ተገሊጹልካ፣ ተገሊጹልካ፣ ርኢኻዮ፣ ጥዒምካዮ፣ ኣስተማቒርካዮ፣ ሰሚዕካዮን ርኢኻዮን ዘይኮነ ዳህሲስካዮ። ዳህሲሱ እኳ ዝፍለጠካ ኢንካውንተር ኣሉ ክትብሎ ዘይትኽእል፣ ኣፍካ መሊእካ እፈልጦ ኢልካ ትዛረበሉ ፍልጠት ኣሎ። ብኻልኣይ ደረጃ ሰባት ነጊሮምኻ ወይ ኣብ መጽሓፍ ኣንቢብካዮ ዘይኮነስ፣ ብቐዳማይ ደረጃ ጥዒምካ፣ ኣስተማቒርካ፣ ብምጉናፍ ኣምላኽ ኢንካውንተር ዝረኸብካዮ ምፍላጥ ኣሎ። ንሱ ይትንክፈካ፣ ንስኻ ድማ ትትንክፎ። እዚ ተመክሮ እዚ ሃዋርያ ዮሃንስ ኣብቲ መልእኽቱ፣ ኣብቲ ቀዳማይ መልእኽቱ፣ ኣብ ቀዳማይ ምዕራፍ ካብ ጥቕሲ 1 ስጋዕ 5 ከምዚ ገይሩ ጽሒፍዎ ኣሎ። እቲ ካብ መጀመርታ ዝነበረ፣ ንሕና ዝሰማዕናዮ፣ በዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና ዝረምሰስኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። እታ ምስ ኣቦ ዝነበረት ንኣና ኸኣ ተገልጸት። ናይ ዘለኣለም ህይወት ረኺብናያን ርኢናያን ኢና እሞ ንምስክር ንነግረኩም ኣሎና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረኤናዮን ሰማዕናዮን ንኣኻትኩም ንነግሮ ኣሎና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣሎና። እግዚኣብሔር ብርሃን ምዃኑ፣ ኣብኡ ኸዓ ሓንቲ እኳ ጸልማት ከም ዘይብሉን፣ እታ ካብኡ ዝሰማዕናያ፣ ተመኮርናያ፣ ዝረኣናያ፣ ዝጠዓምናያ፣ ኣብ ህይወትና ዝመጸት፣ ዝተገልጸት፣ ረቨለሽን ዝረኸብናላ፣ ዝረኣናያ ነገር ንነግረኩም ኣሎና። እዚኣ እያ መልእኽትና ኢሉ። ሃዋርያት ዝሰምዕዎ ጥራይ ኣይኮኑን ነጊሮም፣ ተመኮርዎ። ብተመክሮ ዝፈለጥዎ፣ ብዓይኖም ዝረኣይዎ፣ በእዛኖም ዝሰምዕዎ፣ በእዳዎም ዝዳህሰስዎ፣ ኣብ ምግላጽ መንፈስ ኣብ ውሽጦም ዝተገልጸሎም ነገር ስለ ዝነበረ፣ ተመኮርዎ ነገር ስለ ዝነበረ እዮም መስኪሮም። ብተመክሮ ምፍላጥ ኣሎ ኣሕዋተይ። ሎሚ ነዚ ማሕበር እዚ ዝምነየሉን ዝጽልየሉን ጸሎተይ ንሱ እዩ። ብኻልኣይ ደረጃ ምፍላጥ ብኢንፎርሜሽን፣ ብምንባብ፣ ብምንጋር ጥራይ ዘይኮነስ፣ እወ ኣምላኸይ እፈልጦ እየ ኢልና ኣዳዕዲዕና ኣፍና መሊእና ንዛረበሉ እግዚኣብሔር ዝተንከፎም ሰባት ክንከውን ይደሊ ኣለኹ። ጸሎተይ፣ ምህለላይ፣ ናፍቖተይ ንሱ እዩ። እተተንከፈ ሰብ ካልእ እዩ። ኣምላኽ ምጉናፍ፣ ናይ ኣምላኽ ምጉናፍ ዘጋጠሞ ሰብ ካልእ እዩ ዝኸውን። ኣብ ቃል እግዚኣብሔር ከነንብብ ከለና፣ እቶም ብምትንካፍ ኣምላኽ ዝተተንከፉ ሰባት ኩሎም ሓንሳእ ንሓዋሩ እዩ ህይወቶምን መገዶምን ኣተሓሳስብኦምን ዕላምኦምን ወዘተ ተለወጠ። ንምድሪ ይጸልእዋ፣ ንሓጢኣት ይጸልእዎ፣ ንዓለም ይጸልእዎ። ፍቕሮም ምስ ኣምላኽ ዝነደደ ሃልሃል ዝበለ እዩ ዝኸውን። ብዘይካ ንኣምላኽ ምንባር ሲንግል ዝኾነ ሓሳብ ኣብ ልቦም ኣሎ። ንኣምላኽ ክነብሩ፣ ንፍቓድ ኣምላኽ ከገልግሉ፣ ህይወቶም ክሳዕ መወዳእታ ደድሕሪኡ ክስዕብዎ፣ ደድሕሪኡ ዘብዘብ ክብሉ እንተዘይኮይኑ፣ ካልኣይቲ ትበሃል ሓሳብ መገዲ ካልእ፣ ካልኣይቲ መገዲ ዘይብሎም እዮም ዝኾኑ። ሲንግል ማይንድድ፣ ኣምላኽ ክፈልጥዎን ንኡ ከኽብርዎን ንኡ ከገልግልዎን ጀሚሮም ክሳዕ ዝውድኡ ምስኡ ክነብሩን ጥራይ እዮም ዝደልዩ። እቶም ብኣምላኽ እተተንከፉ፣ ኣምላኽ ተገልጸሎም ሰባት። ተመኩሮኣዊ ፍልጠት እዩ ምድሓን ህይወት ዘምጽእ። ተመኩሮኣዊ ፍልጠት እዩ ለውጢ ህይወትን ቅድስና ህይወትን ዘምጽእ። ተመኩሮኣዊ ፍልጠት እዩ ኣተሓሳስባን ኣኻይዳን ዝልውጥ። ተመኩሮኣዊ ፍልጠት እዩ ዘረባኻን ቋንቋኻን ዝቕይር፣ ዘረባኻ ብጨው ዝተቓመመ ብጸጋ ክኸውን ዝገብር። ተመኩሮኣዊ ፍልጠት እዩ ናትካ ደስትኒ ዝቕይር፣ ካብ ሕሱር መወዳእታ ናብ ንክብረት ዘለዎ መወዳእታ ዘስግር ተመኩሮኣዊ ፍልጠት እዩ። ተመኩሮኣዊ ፍልጠት እዩ ተስፋኻ ዝሕድስ። ተስፋ ዘለዎ ሰብ ኣብዛ ምድሪ ዝገብረካ ተመክሮኣዊ ፍልጠት እዩ፣ ምጉናፍ ምስ ኣምላኽ እዩ። እዚ ተመክሮኣዊ ፍልጠት እዚ ወይ እዚ ምትንካፍ ኣምላኽ እዚ ድማ ናይ ሓደ ግዜ ልምምድ ዘይኮነ፣ ኣብ ዘመን ህይወትካ ብተደጋጋሚ ዝፍጸም መለኮታዊ ልምምድ ወይ መለኮታዊ ምትንካፍ እዩ። ብሓደ መዓልቲ ይኮነን፣ እናመፀ ይትንክፈካ፣ እናመፀ ክብሩ ይገልጸልካ፣ እናመፀ ሓይሉ ይህበካ፣ እናመፀ እግዚኣብሔር ይግለጸልካ። ካብ ንእሽተይ ብርሃን ናብ ድሙቕ ብርሃን፣ መዓልቲ ክሳዕ ዝኸውን ብብርሃኑ እናተንከፈ፣ ካብ ሓደ ብርሃን ናብቲ ካልእ ብርሃን፣ ካብ ሓደ ክብሪ ናብቲ ካልእ ክብሪ እናሰጋገረ፣ ህይወትካ እናለወጠ፣ ንሱ እናተንከፈካ፣ ንሱ እናተንከፈካ፣ ንስኻ ናብ ምስሊ ኣርኣያኡ፣ ናብቲ ዝተንከፈካ ኣምላኽ እናተለወጥካ፣ እናተለወጥካ ኢኻ ትኸይድ። መጽሓፍ ቅዱስና ከነንብብ ከለና፣ መጽሓፍ ቅዱሰይ ከንብብ ከለኹ፣ ኣብነት ዝኾኑ ገለ ቅዱሳን ሰባት ክርኢ ከለኹ፣ ኣምላኽ ምስ ተገለጸሎም፣ ተመኩሮኣዊ ፍልጠት ኣምላኽ ምስ ረኸቡ፣ ህይወቶም ሓንሳእ ንሓዋሩ ክልወጥ ከሎ እየ ተዓዚበ። ድሕርታ ምትንካፍ እቲኣ፣ ድሕርታ ኢንካውንተር እቲኣ፣ ድሕርታ ምግላጽ ኣምላኽ እቲኣ ድማ ምሉእ ዘመኖምን ህይወቶምን ኩሉ ገዲፎም ንኣምላኽ ሂቦም ተወፍዮም ክሳዕ እርግኖም፣ ክሳዕ ዝሽይቡ፣ ክሳዕ ሞት እውን እንተኾነ እሙናት ኮይኖም ፍቓድ ኣምላኽ እናደለዩ ደድሕሪኡ እናኸዱ ንኡ እናገልገሉ እዮም ህይወቶም ዝሓለፍዎ። ኣቦና ኣብርሃም ኣብነት ክኾነና እንተወሰድናዮ፣ ቅርብ ኢልና እቲ ህይወቱ እንተረኣናዮ፣ ቅድሚ ዘፍጥረት ምዕራፍ 12 ዝነበረ ህይወቱ ምስ ታራ ኣቦኡን ምስ ናሆር ሓውን ምስ ኩሎም ስድራ ቤቱን ንጣዖታት እዩ ዘምልኽ ዝነበረ። መምለኺ ጣዖት እዩ ነይሩ ኣብርሃም። መምለኺ ጣዖት ኣብ ኢራቅ እተባህለት ኣብ ደቡብ ኢራቅ እዩ ዝቕመጥ ዝነበረ። ኣብኡ ክቕመጥ ከሎ ኸዓ ከምቶም ኩሎም ህዝቢ ኸዓ መምለኺ ጣዖት እዩ ነይሩ። እቲ ዘምልኾ ዝነበረ ኣምላኽ፣ ኣምላኽ ወርሒ እዩ። I wonder ሎሚ ናይ እስላም ምልክት ወርሒ ምዃና እዚ ታሪኽ ናይ ኣብርሃም ከነንብብ ከለና ኣብርሃም ንወርሒ እዩ ዝሰግድ ነይሩ፣ ንኣምላኽ ወርሒ እዩ ዝሰግድ ነይሩ። ኣብቲ ዘመንቲ ወርሒ የምልኹ ነይሮም። ናይ ወርሒ ኣምላኽ የምልኹ ነይሮም። ንኣካይዳ ወርሒ ድማ ምስ ዘመን ህይወት ሰብ የተሓሕዝዎ ነይሮም። ወርሒ ካብ ንእሽተይ ጀሚራ ናብ ምልኣት ከም እትዓቢ፣ ቀጺላ ድማ እናቐነሰት፣ እናቐነሰት ከም እትጠፍእ፣ ህይወት ሰብ ድማ ከምኡ እያ ይብሉ ነበሩ። ስለዚ ኣብርሃም ንኣምላኽ ወርሒ ዝሰግድን ዘገልግልን ሰብኣይ እዩ ዝነበረ፣ መምላኽ ጣዖት እዩ ዝነበረ። ኣብ መጽሓፍ ቅዱስ ንኣምላኽ ወርሒ ወይ ንኣምላኽ ጣዖት የምልኽ ከም ዝነበረ ኣብርሃም እያሱ ኣብቲ ዝጸሓፎ ኣብ ምዕራፍ 24 ካብ ጥቕሲ 1 ጀሚርና እንተንቢብናዮ መምለኺ ጣዖት ከም ዝነበረ ኣብርሃም ይነግረና። ከምዚ ኢሉ፣ እያሱ ድማ ንኹሎም ነገዳት እስራኤል ኣብ ሰኬም ኣከቦም። ነቶም ዓበይቲ እስራኤል ንሓላቑን ንፈራዶኦምን ንመኳንንቶምን ከኣ ጸውዖም፣ ኣብ ቅድሚ ኣምላኽ ከኣ ቀረቡ። እያሱ ድማ ንብዘሎ ህዝቢ በሎ፣ እግዚኣብሔር ኣምላኽ እስራኤል ከምዚ ይብል፣ ካብ ጥንቲ ኣቦታትኩም ታራ ኣቦ ኣብርሃምን ኣቦ ናሆርን ኣብ ክንየው ሩባ ይቕመጡ ነበሩ፣ ንኻልኦት ኣማልኽቲ ድማ የገልግሉ ነበሩ ኢሉ ኣብርሃም ምስ ኣቦኡ ታራ ንኣማልኽቲ ወርሒ የገልግል ይሰግድ ነበረ። ቅድሚ ዘፍጥረት 12 እዩ። ከመይ ኢሉ ብዛዕባ እግዚኣብሔር ከም ዝሰምዐ ኣብርሃም እንታይ ከም ዝኾነ ኣይነግረናን እዩ። ድንገት ግና ኣብርሃም እናኸደ ከሎ ሓደ ዓቢ ምጉናፍ ኣጓኒፍዎ። ናይ እግዚኣብሔር ምጉናፍ ኣጓኒፍዎ። ምግላጽ እግዚኣብሔር ረኺቡ። እግዚኣብሔር ተገሊጹሉ። ኣምላኽ ወርሒ ብማዕዶ እዩ። ኣምላኽ ወርሒ ተዛሪቡ ኣይፈልጥን እዩ። ኣምላኽ ወርሒ ተንኪፉ ኣይፈልጥን እዩ። ኣምላኽ ወርሒ ምንም ነገር ካብ ኣምላኽ ወርሒ ርእዩ ይፈልጥን እዩ። ሕጂ ግና እተፈልየ ኣምላኽ ኣብ ዘፍጥረት ምዕራፍ 12 ዝተገለጸሉ ያህዌ እግዚኣብሔር፣ ሰማይን ምድርን ኣብኡ ዘሎ ኩሉን ዝረአን ዘይረአን ዝገበረ ህያው ኣምላኽ ተገለጸሉ። ምስ ተገለጸሉ ኸዓ እግዚኣብሔር ንኣብርሃም በሎ ይብለና። ድምፂ እግዚኣብሔር ሰምዐ። ሰሚዕዎ ዘይፈልጥ ድምፂ፣ ርእይዎ ዘይፈልጥ ድምፂ። ቅድሚ ሕጂ መምለኺ ጣዖት እዩ፣ ደድሕሪ ጣዖታት ዝኸይድ እዩ። ሕጂ ግን ኢንካውንተር ናይ እግዚኣብሔር ምትንካፍ ኮነሉ፣ ናይ እግዚኣብሔር ምግላጽ ኮነሉ። ድምፂ እግዚኣብሔር ሰምዐ፣ እግዚኣብሔር ተዛረቦ። እግዚኣብሔር ንኣብርሃም በሎ፣ "ካብ ምድርኻን ካብ ኣዝማድካን ካብ እንዳቦኻን ኣነ ናብ ዘርእየካ ምድሪ ኣቢልካ ውፃእ። ንዓብ ህዝቢ ክገብረካን ክባርኸካን ከኣ እየ። ንስምካ እውን ከዕብዮ እየ፣ ንበረኸት ድማ ክትከውን ኢኻ። ዝባርኹኻ ክባርኾም፣ ንዝረግሙኻ ድማ ክረግሞም እየ። ዓሌታት ኩላ ምድሪ ድማ ብኣኻ ክባረኹ እዮም።" ኣብርሃም ከኣ ከምቲ እግዚኣብሔር ዝበሎ ኸደ፣ ሎጥ ድማ ምስኡ ኸደ። ኣብርሃም ካብ ካራን ክወፅእ ከሎ ወዲ 75 ዓመት ነበረ ይብለና። እግዚኣብሔር ኣብዚኣ ተረኺቡ ድምፁ ኣስሚዑ ህይወት ኣብርሃም ሓንሳ ንሓዋሩ ክልውጦ ከሎ ኢና ንርኢ። ኣብዚ ክወፅእ ከሎ ኩሉ ነገር ሕደግ ኢልዎ። ቤተሰብካ ሕደግ፣ ኣቦኻ ሕደግ፣ ዓሌትካ ሕደግ፣ ቋንቋኻ ሕደግ፣ ሃይማኖትካ ሕደግ፣ ስግደትካ ሕደግ። ሓድሽ ምዕራፍ፣ ሓድሽ ምጅማር፣ ቅድሚ ሕጂ ዘይነበረ፣ ቅድሚ ሕጂ ዘይኮነ ሓድሽ ነገር እግዚኣብሔር ኣብ ህይወት ኣብርሃም ክገብር ከሎ ንሪኦ። እግዚኣብሔር ክመጽእ ከሎ ኣብ ህይወትካ ከምቲ ዘለኻዮ ኣይገድፈካን እዩ። ኩሉ እዩ ዘሕድገካ። እቲ ዝነበረ ዕያካን ርኽሰትካን የሕድገካ። እቲ ዝነበረ ናይ ውርደት ናብራኻ ይቕይሮ። ኣብ ሓድሽ ህይወት እዩ ዘእትወካ። ኣብ ሓድሽ ልምምድ እዩ ዘእትወካ። ኣብ ሓድሽ መገዲ እዩ ዘእትወካ። ቅድሚ ሕጂ ዘይረኣኻዮ ነገር እዩ ዝኸውን። ሓንሳእ ንሓዋሩ እዩ ህይወትካ ዝልወጥ። ኣብርሃም ህይወቱ ኣብዚ ከም ተቐየረ ንርኢ ኣለና። ብምትንካፍ ኣምላኽ እዩ ተቐይሩ። ብምግላጽ ኣምላኽ እዩ ተቐይሩ። ድምፂ ካብ ኣምላኽ ሰሚዑ እዩ ተቐይሩ። ንእግዚኣብሔር ርእይዎ እዩ ተቐይሩ። ምትንካፍ እግዚኣብሔር ረኺቡ እዩ ተቐይሩ። እግዚኣብሔር ስለ ዝተገለጸሉ ፐርሰናሊ ንዕኡ ንበይኑ ንኣብርሃም ስለ ዝተገለጸሉ እዩ ተቐይሩ። ከምኡ ዶ ኮይኑልካ ኣሎ? ኢንካውንተር ምስ እግዚኣብሔር ሲ ኮይኑልካ ዶ ይፈልጥ? እትዝክሮ መዓልቲ እግዚኣብሔር እተገለጸልካ መዓልቲ ኣሎ ዶ? ከመይ ኢልካ ደኣ ድሒንካ? ከመይ ኢልካ ደኣ ተለዊጥካ? ኣበየናይ እዩ እግዚኣብሔር ረኺቡካ? ኣብ ዘይሓሰብካዮ መገዲ ጉዳይካ ክትገብር ከለኻ ዝተጓነፈካ እግዚኣብሔር ኣሎ ዶ? ሓንሳእ ንሓዋሩ ህይወትካ ዝለወጠ፣ እተመኮርካዮ እትዝክሮ፣ እዛ ግዜ እዚኣ እያ፣ እዛ ቦታ እዚኣ እያ ትብላ እተመኮርካዮ ምትንካፍ እግዚኣብሔር ኣለካ ዶ? ሎሚ እግዚኣብሔር እንደገና ክትንክፍ ይደሊ ኣሎ። ብሓደ መዓልቲ ምትንካፍ ኣይኮነን። እግዚኣብሔር ይትንክፈካ፣ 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 ይመጸካ። ካብ ሓደ ምግላጽ ክብሪ ናብ ካልእ ምግላጽ ክብሪ ይወስደካ። ካብ ሓደ ምግላጽ ናብ ካልእ ምግላጽ፣ ካብ ሓደ ምግላጽ ናብ ሓደ ምግላጽ፣ ካብ ሓደ ምትንካፍ ናብ ሓደ ምትንካፍ፣ ካብ ንኣሽቶይ ምትንካፍ ዝኸበረ ዓቢ ምትንካፍ። እግዚኣብሔር እናተንከፈ፣ እናተንከፈ ህይወትካ እናቐየረ፣ ኢንካውንተር ምሳኻ እናገበረ፣ እናለወጠካ፣ ናብ ምስሊ ኣርኣያ ወዲ የሱስ ክርስቶስ እናለወጠካ እዩ ዝኸይድ። ፍልጠት ጽቡቕ እዩ፣ ምምሃር ጽቡቕ እዩ፣ ምዝማር ጽቡቕ እዩ፣ ምስጋድ ጽቡቕ እዩ። ምትንካፍ እግዚኣብሔር ግን ዝመስልዎ የለን። እንተዘመርና፣ እንተሰገድና፣ ቃሉ እንተንበብና፣ እንተጽናዕና፣ at the end of the day ክትንክፈና እዩ። ምስኡ ክንራኸብ እዩ፣ ክንፈልጦ እዩ። ተመኩሮኣዊ ፍልጠት ክህልወና እዩ። ኣብኡ ዘይንበጽሕ እንድሕር ኮይንና ተሪፍና ኣለና፣ ጎዲልና ኣለና፣ ክንከይድ ኣለና፣ ክንድይብ ኣለና። ምትንካፍካ ደሊ ኣለኹ፣ ተንክፈኒ ህላውነትካ ደሊ ኣለኹ። ከምዚ ክንዝምሮ ዝጸናሕና ኩሉ ይትረፍ፣ ናትካ ነገር ደሊ ኣለኹ። ኩሉ ይትረፍ፣ ምትንካፍካ ደሊ ኣለኹ። ህይወተይ ምእንቲ ክቕየር፣ መገደይ ምእንቲ ክቕየር፣ ኣተሓሳስባይ ምእንቲ ክቕየር፣ ዓላማይ ምእንቲ ክቕየር፣ መወዳእታይ ምእንቲ ክቕየር ተንክፈኒ። ምትንካፍካ ደሊ ኣለኹ። ሓደ ግዜ ያዕቆብ ብዙሕ ሳዕ እዩ ተተንኪፉ። ሓደ ግዜ ክሃድም ከሎ ካብ ሓዊ ኤሳው ኣብ ቤትኤል እግዚኣብሔር ተገሊጹሉ ይብለና። ተገሊጹሉ እግዚኣብሔር። እቲ ካልኣይ ተገልጸሉ ግን ኣብ 32 ምዕራፍ እዩ። ምሉእ ዘመኑ ኸታልል ዝነበረ ሰብኣይ እዩ። ምሉእ ዘመኑ ብናቱ መንፍዓት ዝምካሕ ዝነበረ ሰብኣይ እዩ ያዕቆብ። ካን ኣርቲስት እዩ ነይሩ። ካኒንግ ምግባር ይኽእለሉ እዩ ነይሩ። ምሽፋጥ ይኽእለሉ። ሸፊጡ ክዓቢ ዝኽእል ዝመስሎ ዝነበረ ሰብ እዩ። ሓያል እየ ዝብል ዝነበረ፣ ብርቱዕ እየ ዝብል ዝነበረ እዩ ያዕቆብ እስራኤል። ሓደ ግዜ ግን ኣብ 32 ምዕራፍ ተስፋ ቆሪጹ ሕልኑ ዓሪብዎ ከሎ ብድሕሪት ተሪፉ ምሸት ኣንታ እግዚኣብሔር ኣድሕነኒ ኢሉ ምስ ደቀሰ ዘጋጠሞ ነገር እቲ ቃል ኣምላኽ ክነግረና ከሎ በታ ለይቲ እቲኣ ኸዓ ተንሲኡ ክልቲኤን ኣንስቱ ራሄልን ልያን ክልቲኦም ግዝኣቱን 11 ደቁን ወሲዱ መሳግር ያቦቅ ኣሳገሮም፣ ወሲዱ ሩባ ኣሳገሮም፣ ዘለዎ ዘበለ ኩሉ ኣሳገረ። ያዕቆብ ግና በይኑ ተሪፉ ነበረ። ሓደ ሰብኣይ ድማ ምድሪ ክሳዕ ዝወግሕ ተቓለሶ። ዋይ ግርም እዩ ዝብለኒ። ሓደ ሰብኣይ ምድሪ ክሳዕ ዝወግሕ ተቓለሶ። ንሱ ኸዓ ከም ዘይከኣሎ ምስ ረኣየ ምሕኩልቱ ተንከዮ። ክቃለሶ ከሎ ምሕኩልቲ ያዕቆብ ተቖጸ። እቲ ሰብኣይ ድማ ምድሪ ይወግሕ ኣሎ እሞ ሕደገኒ በለ። ንሱ ኸዓ ከይባረኽካንስ ኣይሓድገካን እየ በለ። ሽዑ ንሱ እንታይ እዩ ስምካ በሎ። ያዕቆብ በለ። ንሱ ኸዓ ምስ ኣምላኽን ምስ ሰብን ተቓሊስካ ኣሕሚቕካ ኢኻ እሞ ደጊም ስምካ እስራኤል ደኣ እምበር ያዕቆብ ኣይክበሃልን እዩ በሎ። ያዕቆብ ድማ በጃኻ ስምካ ንገረኒ ኢሉ ሓተቶ። ንሱ ኸዓ ስለምንታይ ብዛዕባ ስመይ ትሓትት በለ። ኣብኡ ድማ ባረኾ። ያዕቆብ ከኣ ንኣምላኽ ገጽ ንገጽ ርእየየ እሞ ነፍሰይ ድሒና እያ ኢሉ ስም እታ ቦታ ጴኒኤል ኣውፅኣላ። ንጴኒኤል ምስ ሓለፈ ፀሓይ በረቐቶ፣ ንሱ ግና ምሕኩልቱ ተቖጺኡ ስለ ዝነበረ ይሕንክስ ነበረ። ኣምላኽ ብድኻምካ እዩ ዝብርትዕ። ሕጂ ካይድኡ፣ ከምዚ ሓያል እንዲ ነይሩ መን ከማይ፣ ሕጂ ግን ትዕቢቱ ሰይርዎ እግዚኣብሔር። Once for all ብዘይካ እግዚኣብሔር ሓይሊ ከም ዘይብሉ ፈሊጡ ኣብዚ ቦታ እዚ እግዚኣብሔር ክግለጸሉ ከሎ ኢና ንርኢ። ህይወት ያዕቆብ ድሕሪ እዚ ካልእ እዩ ኮይኑ። ብውዕል ዝኸይድ ኣይኮነን። ሕጂ እግዚኣብሔር ንሱ ጥራይ እዩ ኣምላኽ፣ ንሱ ዝበለኒ እየ ዝገብር ክብል ዝኽእል ሰብ እዩ ኮይኑ። ዝግበረለይ ዝኽገብረልካ ኣይኮነን። ሙሉእ ህይወቱ ንኣምላኽ ሂቡ፣ ንኣምላኽ ፈሪሁ፣ ንኣምላኽ ተገዚኡ፣ ንኣምላኽ ኣገልጊሉ፣ ንኣምላኽ ሰሚዑ፣ ንድሕሪ እግዚኣብሔር እናኸደ ህይወቱ ወዲእዎ። ኢንካውንተር ምጉናፍ ኣምላኽ ኣብ ብሉይ ኪዳን ንሙሴ እውን ከምኡ፣ ሰዓትና ስለ ዝኣኸለ፣ ከምኡ እውን ንኤልያስ፣ ንኤርምያስ ነንብቦ። ናይ ኢሳይያስ፣ ኢሳይያስ ምዕራፍ 6 ኣብዚ ቀረባ ግዜ ከጽንዕ ከለኹ ኢሳይያስ ምዕራፍ 6 ስለካስ ኢሳይያስ ምዕራፍ 1 እያ። ድሕሪ ምትንካፍ ህይወቱ ተለዊጡ፣ እዚ ኩሉ ዘመኑ ዘገልግል ካብ ምዕራፍ 1 ንድሓር ክንበ ዝኸኣለ ምትንካፍ እግዚኣብሔር ህይወቱ ለዊጥዎ፣ ታሪኹ ለዊጥዎ። ሙሴ ተስፋ ዝቆረጸ ታሪኽ ሕውስውስ ዝበሎ ካብ ፓላስ ናይ ቤተ መንግስቲ ናብራ ወፂኡ ጓሳ ኣባጊዕ ዝኾነ ነገራት ግልብጥብጥ ዝበሎ ኣበይ መጀመርቱ ኣበይ መወዳእቱ ሕውስውስ ኢልዎ ኮንፊዝ ኮይኑ ኣበይ ኣሎ ኣምላኽ? ኣምላኽ ዝበሃል ነጊሮምና። ኣደይ ክትነግረኒ ከላ፣ ከተዕብየኒ ከላ ኣምላኽ እስራኤል ኣሎ፣ ኣምላኽ እስራኤል ኣሎ፣ ኣምላኽ ኣሎ፣ ክዝክረኩም እዩ። ኣሕዋትካ ኣብዚ ግብፂ ባሮት ኮይኖም ይነብሩ ኣለዉ። ሓደ መዓልቲ እግዚኣብሔር ክዝክረኩም እዩ፣ ከውፃኩም እዩ። ኣምላኽ ኣሎና። ኣምላኽ ኣቦና ኣብርሃም ኣሎ፣ ኣምላኽ ኣቦና ይስሐቅ ኣሎ፣ ኣምላኽ ኣቦና ያዕቆብ ኣሎ፣ ያህዌ እግዚኣብሔር ኣሎ ኢላ ኣዕብያቶ። ዝሪኦ ዘሎ ግን ኩሉ እንተረኣዮ ሕንፍሽፍሽ ዝበለ እዩ። ኣብ ኣእምሮኡ ኮንፊዥን እዩ። ሞት ፈሪሑ ሃዲሙ ኣብ በረኻ እዩ ነይሩ። ናይ ታራ፣ ናይ ላባን ናይ መን ኣባጊዕ ዝሕሉ ነትሮ፣ ናይ ኣትሮ ሓሙ በጊዕ ሕሉ ነይሩ። ነገር ኮንፊዝ ኮይኑ ካብ ቤተ መንግስቲ ደድሕሪ ባጊዕ እዩ ዝኸይድ ዘሎ። ኩነታት ኩሉ እዩ ተለዋዊጥዎ። ብሓይሉን ብቁልጽሙን ንእስራኤል ካብ ግብፂ ከውፅእ ዝሓሰበ ሕጂ ግን ምንም ክገብር ከም ዘይክእል ድርቡይ ኮይኑ ንህይወቱ ረኺብዋ። ሓደ መዓልቲ ግን ሓዊ ተገሊጹ። ኣብ ቆጥቋጥ ሓዊ እናነደደ ርእዩ። እንታይ ኮን ይኸውን ኢሉ ኸይድ ከሎ ገጽ እግዚኣብሔር ርእዩ፣ ሓዊ እግዚኣብሔር ርእዩ። እዚ ዘለኻዮ ቦታ ቅዱስ ቦታ እዩ እሞ ሳእንካ ካብ ኣእጋርካ ኣውፅእ። ምልዋጥ መጺኡ፣ እግዚኣብሔር ኣብኡ ተገሊጹ፣ ህይወቱ ሓንሳእ ንሓዋሩ ለዊጥዎ። ድሕሪኡ ዘይምለስ ሰብ እዩ ኮይኑ። ህይወቱ ሓንሳእ ንሓዋሩ ተቐይሩ። ሙሴ ናይ ኣምላኽ ሰብ ተባሂሉ። ብድሕሪኡ 80 ዓመት ማለት እዩ፣ ድሕሪ 40 ዓመት፣ 80 ዓመት ንእግዚኣብሔር ኣገልጊሉ። ህይወቱ ኩሉ ተቐይሩ። ገጽ እግዚኣብሔር እናረኣየ፣ ክብሪ እግዚኣብሔር እናረኣየ፣ ካብታ መዓልቲ እቲኣ ምስ እግዚኣብሔር እናተዘራረበ፣ ካብ ሓደ ክብሪ ናብ ካልእ ክብሪ እናተሰጋገረ፣ ተኣምራት እግዚኣብሔር እናረኣየ፣ በረኸት እግዚኣብሔር እናረኣየ፣ ሓይሊ እግዚኣብሔር እናረኣየ፣ ድሓር ካብ ከረን ሲና ኸዊኑ ኸዓ ገጽ እግዚኣብሔር ርእዩ ገጹ ክሳዕ ዝበርህ ዘንጸባርቕ ዝኾነ ህይወቱ ሓንሳእ ኮንፊውዥን ዘበለ ኩሉ ተለዊጡ፣ ተስፋ ዘለዎ ሰብ፣ ዕላማ ዘለዎ ሰብ፣ ኣምላኹ ዝፈልጥ ሰብ፣ መገዱ ዘጸጸየ ሰብ፣ ንኣምላኽ ዘምልኽ ሰብ፣ ናይ እግዚኣብሔር ቀናእ ሰብ ኮይኑ እዩ ሙሴ ተረኺቡ። መዓስ? ድሕርዛ ኣብ ከረን ሲና ኣብ ቆጥቋጥ ሓዊ እግዚኣብሔር መጺኡ ሙሴ፣ ሙሴ ኢሉ ዝተገለጸሉ ሰዓት፣ እግዚኣብሔር ዝረኸቦ ሰዓት፣ ነጥቢ መቐይሮ ህይወቱ ኮይና ንኣምላኽ ዘመኑ ኩሉ ከገልግል ከሎ ኢና ንርኢ። ምትንካፍ እግዚኣብሔር ይልውጥ እዩ። ንኤርምያስ ከምኡ መጺዎ፣ መጺኡ ተንከፎ፣ ኣብ ኣፉ ተንከፎ። ቃላተይ ኣብ ኣፍካ ንብር ኣሎ። እግዚኣብሔር ተንኪፍዎ፣ ጽዋዓካ ኣለኹ። ካብ ማህፀን ኣዴኻ ጀሚረ ቅድም ርእየካ እየ፣ ፈልየካ እየ። እንሆ ይጽዋዓካ ኣለኹ። ኣብ ኣህዛብ ክትከይድ፣ ኣብ ነገስታት ክትከይድ ንዓ ምስ በሎ፣ እግዚኣብሔር ምስ ተንከፎ ድሕሪኡ ተለዊጡ እዩ። ንነዊሕ ግዜ ብኹሉ መከራ እናሓለፈ ሓንሳእ መልሓሱ ከይቀየረ፣ እምነቱ ከይለወጠ፣ ኣምላኽ ይብል ኣሎ እናበሎ ኣብ ቅድሚ ዓበይትን ኣብ ቅድሚ ሓያላትን ኣብ ቅድሚ ዝቕጥቅጥዎን ዝጸፍዕዎን ኣብ ቅድሚ ጉድጓድ ዝድርብይዎን ኣምላኽ ሓቂ እዩ እናበለ እናተኣመነ ንኣምላኽ እናምለኸን እናሰገደን ህይወት ወዲእዎ። ጳውሎስ ከዓ ኣሳዳድን ጸራፍን ሰጓግን ዝነበረ ሰብኣይ፣ ብሃይማኖቱ ቀናእ ዝነበረ ሰብኣይ፣ ኣብ ደማስቆ መገዲ ኢየሱስ ክርስቶስ ብጸዳል ብርሃኑ ብኽብሩ ምስ ተጓነፎ፣ "መን ኢኻ ጎይታይ? መን ኢኻ?" ምስ በለ፣ "እቲ ትሰጎኒ ዘለኻ ኢየሱስ እየ።" ከንብቦ እየ እቲ ቃል። ኢየሱስ ተገሊጹሉ ኣብ ቤት ፍርዲ ቀሪቡ ጳውሎስ ብዛዕባ እቲ ምጉናፍ ናይ ጎይታ ክነግር ከሎ፣ "ወ ንጉስ" ኢልዎ። ንጉስ፣ ቀትሪ ኣብ መገዲ ከለኹ ካብ ፀሓይ ዝደምቕ ብርሃን ካብ ሰማይ ኣብ ዙርያይን ኣብ ዙርያቶም ምሳይ ዝኸዱ ዝነበሩን ከንጸባርቕ ከሎ ርኤኽዎ። ባዕ ዝበለ ፋዱስ ቀትሪ ፀሓይ ብምልእታ ደሚቓ ዝወፀትሉ ሰዓት ካብ ምድማቕ ፀሓይ ዝደምቕ ብርሃን፣ ዓይነይ ዘዕውር ብርሃን፣ ካብ ናይ ፀሓይ ብርሃን ፍሉይ እዩ። ካብ ምድሪ ዝኾነ ኣይኮነን። ብርሃን ክመጽእ ከሎ ምንጪ ነጊሩ ካብ ሰማይ ብርሃን መጸ። ኣብ ጳውሎስ ኣብ ከባቢየይ ኣንጸባረቐ፣ ወረሰኒ፣ ኣብ ውሽጢ ብርሃን ኣተወ። ካብ ፀሓይ ብርሃን ዝደምቕ ብርሃን ካብ ሰማይ ኣብ ዙርያይን ኣብ ዙርያቶም ምሳይ ዝኸዱን ክንጸባረቕ ከሎ ርኤኽዎ። ኩላትና ናብ ምድሪ ምስ ወደቕና ኸዓ ብቋንቋ ዕብራይስጥ "ሳውል፣ ሳውል፣ ከመይ ከትሰጎኒ? ናብ እንፊ ብልሒ እንታድሓርሓርካ ንኣኻ እዩ ዝገደካ" ኢሉ ዝዛረበኒ ድምፂ ሰማዕኩ። ኣነ ድማ "መን ኢኻ ጎይታይ?" በልክዎ። ጎይታ ኸዓ "ኣነ እቲ ንስኻ እትሰጎ ዘለኻ ኢየሱስ እየ። ግናኸ ተንስእ እሞ ብእግርኻ ደው በል፣ ነቲ ዝርኤኻዮን ኣነ ድሕሪ እዚ ክገልጸልካ ዘሎንን ነገር ኣገልጋልን ምስክርን ክትከውን መዲበካ ኣለኹ። ስለዚ ድማ እየ እተገለጽኩልካ።" ተገለጽኩልካ። It's a revelation። ኣሕዋተይ፣ ንሰብ ዝልውጦ ምግላጽ እዩ። A revelation። ናይ ኣምላኽ ምትንካፍ እዩ ንሰብ ዝልውጦ። What a revelation do you have? ዝልውጥ ብርሃን፣ ዝቕይር፣ ህይወትካ ዝቕይር ብርሃን። ኣምላኽ ኣሎ። ኣቱም ኣሕዋተይ፣ ኣምላኽ ኣሎ። ኣምላኽ ከም ዘሎ ይኣምን እየ። ኣምላኽ ይትንክፍ እዩ። ግኡዝ ኣይኮንናን ነምልኽ፣ ህያው ኣምላኽ ኢና ነምልኽ። ዝትንክፍ ኣምላኽ ኢና ነምልኽ። ዝልውጥ ኣምላኽ ኢና ነምልኽ። ይትንክፍ እዩ ኣሎ። ንጳውሎስ ዝተንከፈ ጎይታ ሕጂ እውን ህያው እዩ። ናይ ጳውሎስ ታሪኽ ኣብዚኣ እያ ተቐይራ። ካብቲ እዋን እቲ ኣትሒዙ ብእግርኻ ደው በል፣ ነቲ ዝርኤኻዮን ኣነ ድሕሪ እዚ ክገልጸልካ። ሓንሳእ ምትንካፍ ኣይኮነን፣ ድሕሪ እዚ ክገልጸልካ። ብዙሕ ሳዕ ጳውሎስ፣ ብዙሕ ሳዕ ኣብ ህላውነት እግዚኣብሔርና ምትንካፍ እግዚኣብሔርን ከም ዝነበረ ኢና ንርኢ። ክሳዕ ሳልሳይ ሰማይ ከም ዝኸደ፣ ሰባት ክዛረብዎ ዘይክእሉ ቋንቋ ከም ዝሰምዐ፣ እግዚኣብሔር ከም ዝጸውዖን ምግላጽ ኣምላኽ ከም ዝረኸበ፣ እዚ ኩሉ ጽሒፍዎ ዘሎ ኣብ መጽሓፍ ተጻሒፉ ዘሎ ካብ ሰብ ኣይተቐበልክዎን፣ ብቕዲ ሰብ ኣይመጸን፣ ካብ ጎይታ እየ ተቐቢለዮ ኢሉ እተዛረቦ ጽሑፋቱ ካብ ኣምላኽ ዝረኸቦ ጳውሎስ። ከምቲ ዝበሎ፣ ጎይታ ምስ ተገለጸሉ ብጥቕሲ 17፣ ካብ ህዝብኻን ካብቶም ናባታቶም ዝልእኸካ ኣህዛብ ከኣ ከናግፈካ እየ፣ ንኣይ ብምእማን ከኣ ሕድገት ሓጢኣትን ርስቲ ምስ ቅዱሳንን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱ ኣዒንቶም ክትከፍተሎም እልእከካ ኣለኹ ኢሉ፣ ቡም፣ ቅብኣት እግዚኣብሔር ኣብ ልዕሊኡ። እዚ ክገብር ዝኽእል፣ ነቶም ጥፉኣት ክመልስ ዝኽእል፣ ኣብ ማእሰርቲ ሰይጣን ዘለዉ ክፈትሕ ዝኽእል ጳውሎስ ኣይኮነን። ኣብ ጳውሎስ ግና ሓይሊ እግዚኣብሔር ወረደ። ሓይሊ ኣምላኽ ወረደ። ዘድሕን ሓይሊ ኣምላኽ ብጳውሎስ ገይሩ ተገልጸ። ልክዕ ከምዚ ናይ ኤልያስን ኤልሳእን የንብብ ነይረሲ፣ ኤልያስ ጉዳይ እኮ እዩ ዝገብር ነይሩ። ጉዳይ ማሕረሱ። ኤልሳእ ምስ 12 ጽምዲ ሃብታም ሰብኣይ እዩ፣ ማሕረስ ሒዙ ሰርሕ ነይሩ። እግዚኣብሔር ደልይዎ። ደሓር ምጽእ ኢሉ ኤልያስ እቲ ካብኡ ኣልዒሉ እቲ ማንትል ኣብ ልዕሊኡ ዱብ ኣቢሉሉ። ዱብ ምስ በለ፣ that's it። ኣታ እንታይ ደኣ ርኢካ ገለ ኢሉ ክዛረብ ካልእ ኣይበለን። ሕራይ፣ እቲ ናይ እግዚኣብሔር ክብሪ ልክዕ ሽዑ ኣብ ህይወት ኤልያስ ኣተወ። እቲ ማንትል ናይ እግዚኣብሔር፣ እቲ ቅብኣት ናይ እግዚኣብሔር ኣብ ኤልያስ ኣተወ። ኤልያስ ከኣ እሞ ምስ ስድራ ቤተይ ኣነ እንታይ ኢለካ ኢሉ፣ ኣነ ዝገበርኮ ነገር ናተይ ጉዳይ ኣይኮነን፣ ናይ ኤልያስ ጉዳይ ኣይኮነን፣ ኣብ መንጎኻን ኣብ መንጎ ኣምላኽን እዩ። ግበረሉ ኢልኒ ገይረልካ። በቃ ልክዕ እቲ ክዳን ኣብ ልዕሊኡ ክወድቕ ከሎ ሓይሊ ክብሪ እግዚኣብሔር ከኣ ኣብ ኤልሳእ ወደቐ። ካብታ እዋን እቲኣ ነቲ ክብሪ እናባሃጎ፣ ነቲ ክብሪ እግዚኣብሔር እናደለዮ፣ እቲ ኣብ ኤልያስ ኮይኑ ዝዓዪ ዝነበረ ክብሪ እግዚኣብሔር እናደለዮ፣ ኣብ መወዳእታ ኤልያስ ክኸይድ ከሎሲ፣ "እንታይ ኢኻ ትደሊ?" ተበሎ፣ "እቲ ኣባኻ ዘሎ ክብሪ እግዚኣብሔር ኣባይ ዕጽፊ ክኸውን እደሊ ኣለኹ" ኢሉ ዕጽፊ ክብሪ ተቐቢሉ፣ ብምትንካፍ ኣምላኽ ተተንኪፉ፣ ህይወቱ ተለዊጡ፣ ንእግዚኣብሔር ኣገልገለ። ስለዚ እግዚኣብሔር ዝተንከፎም እዮም ዝልወጡ። እቶም ብምትንካፍ ኣምላኽ ዝተተንከፉ ኣብ ህይወቶም ዘደንቕ ለውጢ ዝርእዩ ሰባት እዮም። ጳውሎስ ከምዚ ኢሉ ኣሎ፣ እቲ ምትንካፍ ኣምላኽ ስለ ዘይጸገበ፣ ብምትንካፍ እግዚኣብሔር መመሊሱ ክትንከፍ፣ ብምትንካፍ መንፈስ ቅዱስ ክትንከፍሲ ከምዚ ኢሉ፣ ብዝኾነ ኮይኑ ናብ ትንሳኤ ምዉታት እንተኣርከብኩ ኢለ ሞቱ እናመሰልክዎ፣ ንእኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ። እታ ክፈልጥ ኢሉ ዘሎ ተመኩሮኣዊ ፍልጠት፣ ሓይሊ እግዚኣብሔር ኣባይ ክግለጽ ኢሉ ክዛረብ ከሎ ንርኢ። ክብሪ ንኣምላኽ ይኹን። ኩሎም ደቂ መዛሙርቲ ጎይታ፣ ኩሎም እቶም ንየሱስ ደድሕሪኡ ዝሰዓቡ፣ ዘኬዎስ፣ በርጤሜዎስ እቲ ዕውር፣ ማርያም መግደላዊት፣ ኩሎም ቅዱሳን ብእግዚኣብሔር ተተንኪፎም እዮም ተለዊጦም። ምትንካፍ ይኹነልና። ነቲ ብጥቓኹም ዘሎ እግዚኣብሔር ይተንክፍካ በሎ። እግዚኣብሔር ብኽብሪ ይተንክፍካ። ክብሪ ንኣምላኽ ይኹን። ካብ ዘለናዮ ሓፍ ኢልና ነዚ እናሓሰብና፣ እቲ ጎይታ መገዲ ምድሓን ዝኸፈተልና፣ ክብሪ እግዚኣብሔር ክንቅበል ኣፍ ደገ ዝኸፈተልና ወዲ ኣምላኽ የሱስ ክርስቶስ እናዘከርና ድራር ጎይታ ክንካፈል ኢና። ሓጺር ጸሎት ክንጽሊ ኣብ ዘለናዮ ንጸሊ። እቲ ቃሉ ብልብና እግዚኣብሔር ክባርኾ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኦ ጎይታ፣ ሕጂ እውን ንደሊ ኣለና። ንጳውሎስ ዘጋጠሞ ምጉናፍ ኣምላኽ ንዓና እውን ይኹነልና። ንኣብርሃም ዘጋጠሞ ምጉናፍ ኣምላኽ ንዓና እውን ይኹነልና። ታሪኽና ዝልውጥ ምጉናፍ ኣምላኽ ይኹነልና። ህይወትና ዝቕይር ምጉናፍ ኣምላኽ ይኹነልና። ሓይሊ እግዚኣብሔር ኣብ ህይወትና ክግለጽ እንደሊ ኣለና። ንዘመናት ተሸኪምናዮ ክወርደልና ዘይከኣለ ነገር ሓንሳእ ምስ ተንከፍካና ግና ፈጺሙ ከም ዘይነበረ ክኸውን እዩ እሞ፣ ወእግዚኣብሔር ጎይታ ሰራዊት ኣርዑት ዝሰብር ቅብኣትካ ኣብ ልዕሌና ይፍሰስ። ቁጻር ዝፈትሕ ቅብኣትካ ኣብ ልዕሌና ይፍሰስ። ስጋ ዘበለ ሕማም ዘበለ ኩሉ ዝፍውስ ምትንካፍካ ኣብ ልዕሌና ይኹን። ወእግዚኣብሔር ኣእምሮ ዝኸፍት ምትንካፍካ፣ ምግላጽ ዝህብ ምትንካፍካ እግዚኣብሔር ኣብ ልዕሌና ይምጻእ። ኩሉ ክብሪ ንኣኻ ንበካ ኣሎና፣ ምሳና ስለ ዘሎኻ ተመስገን። ብሽም የሱስ ኣሜን። ድራር ጎይታ፣ በብሓደ እቶም ዲያቆናት እናመርሑና ክንወስድ ኢና ኩላህና። መዘምራን። ንምፍቃረይ ዝድርኽ ንኻ ኣብ ህይወተይ ገለ ሰናይ የብለይ። ንምፍቃረይ ዝድርኽ ንኻ ኣብ ህይወተይ ገለ ሰናይ የብለይ። ንምፍቃረይ ዝድርኽ ንኻ ኣብ ህይወተይ ገለ ሰናይ የብለይ። ኦ፣ እንታይ ዳሉ ከተፍቅረኒ ዝገበረካ? መግለጺ የብሉን ፍቕርኻ፣ ኣይርከቦን ቋንቋ፣ ኣይርከቦን ቋንቋ። ኦ፣ እንታይ ዳሉ ከተፍቅረኒ ዝገበረካ? መግለጺ የብሉን ፍቕርኻ፣ ኣይርከቦን ቋንቋ፣ ኣይርከቦን ቋንቋ። ንምፍቃረይ ዝድርኽ ንኻ ኣብ ህይወተይ ገለ ሰናይ የብለይ። ንምፍቃረይ ዝድርኽ ንኻ ኣብ ህይወተይ ገለ ጽቡቕ የብለይ። ኦ፣ እንታይ ዳሉ ከተፍቅረኒ ዝገበረካ? መግለጺ የብሉን ፍቕርኻ፣ ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ቋንቋ። ገለ ይብለይ ዝርአ ንዓኻ ዝስሕብ፣ ገና ሓጥእ ከለኹ ግን ብሂካኒ ካብ ሞት ክድሕን፣ ብሂካኒ ካብ ሞት ክድሕን። ገለ ይብለይ ዝርአ ንዓኻ ዝስሕብ፣ ገና ሓጥእ ከለኹ ግን ብሂካኒ ዝወሰዶ እንተሎ ደቅና ኩሎም መፅኦም እዮም። ሃሌሉያ። ኣነ ካብ ጐይታ እተቐበልክዎ እዩ እሞ ንኣኻትኩም እውን ዝነገርክዎ። ጐይታና የሱስ በታ እተታሕዘላ ለይቲ እንጌራ ኣልዓለ። ኣመስጊኑ ቈረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ" በለ። ኩላትና ብሕብረት ነቲ ሕብስቲ ንውሰዶ። ከምኡ ኸኣ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ክትነግሩ ኢኹም። ኩላህና ብሕብረት ነቲ ጽዋእ ንውሰዶ። ኩላህና ንጸሊ ሓጺር ጸሎት። ተሓሪድካ ብደምካ ካብ ነገድን ቋንቋታትን ህዝብን ኣህዛብን ንኣኻ ዝኾኑ ዓዲግካሉ ኢኻ እሞ፣ ኦ ጐይታ፣ ካብቶም እተዓደጉ ብመስዋእቲ የሱስ ክርስቶስ ስለ ዝገበርካና ክብሪ ንበካ ኣሎና። ነቲ ምእንታና ዝፈሰሰ፣ ነቲ ምእንታና ዝተቖርሰ፣ ነቲ ምእንታና ስቓይን መከራን ዝረኸበ የሱስ ክርስቶስ ሎሚ ንዝክሮ ኣሎና። ምእንቲ ምድሓንና እተኸፍለ ዋጋ ንዝክር ኣሎና። እግዚኣብሔር ኣምላኽና፣ ሕጂ ድማ ኣብ ኩሉ ዘመንና እሙናት ኮይንና ክንርከብ፣ እዚ ሓቂ እዚ እግዚኣብሔር ኣብ ልብና ኩሉ መዓልቲ ክግለጽ፣ ምድሓንና ካብ ርእስና ዘይኮነ ብኣኻ ብወድኻ ብየሱስ ክርስቶስ ከም ዝኾነ እናዘከርና፣ ውሬታ እናመለስና ኣብዛ ምድሪ እዚኣ ክንነብር ደግፈና። እግዚኣብሔር ኣምላኽና፣ ህይወትና ንኣኻ ንበካ። በዛ መዓልቲ እዚኣ ብማእከልና ስለ ዝሓለፍካ፣ ሕማምና ስለ ዝፈወስካ፣ ነውርናን ሓጢኣትናን ስለ ዝቐንጠጥካ፣ ክብሪ ስለ ዘልበስካና፣ ኩሉ ክብሪ ንኣኻ ይኹን። ዘመንና ኩሉ ንኣኻ ዝተዋህበ ይኹን። ብኸንቱ ዝጠፍእ ግዜ ኣይተሃበና። ዕድሜና ኩሉ ተጠቕሊሉ ንኽብርኻ ይኹን። ካብ መጀመርታና መወዳእታና ይጸብቕ እግዚኣብሔር። ብኹሉ ሸነኽ ንስኻ ባርኸና። ኦ ጐይታ፣ ስለ ደቅና ኸኣ ንጽሊ ኣሎና። ስለዞም ህፃናት እዚኣቶም፣ ስለ ቆልዑ፣ ስለ መንእሰያት ኩሎም እግዚኣብሔር ደቅና ንጽሊ ኣሎና። ካብ ኩሉ ክፉእ ሓልዎም፣ ካብ ፈተና ሓልዎም። እግዚኣብሔር ኣብ ቤትካ ይተኸሉ፣ ንኣኻ ይፍለጡ። ኩሉ ግዜ እግዚኣብሔር ገጽካ ይድለዩ። ካብ ህፃንነቶም ጀሚርካ ክትንክፎም ንጽሊ ኣሎና። ንኤርምያስ ኣብ ከርሲ ኣዴኻ ከለኻ ፈለጥኩኻ፣ ነቢ ክትከውን ከኣ ጸዋዕኩኻ ከም ዝበልካ፣ ኣብ ግዜ ንእስነቶም ምጽዋዕካ ይምጻሎም። ወእግዚኣብሔር ዕድሜኻ ይብጽሓዮም። እግዚኣብሔር ጐይታ ሰራዊት ኣቦ ይፍለጡኻ፣ ቃልካ ይፍተው የፍቅሩ፣ መፍቀሪ ቃልካ ይኹኑ፣ ንኣኻ ዘፍቅሩ ይኹኑ፣ ደድሕሬኻ ዝስዕቡ ይኹኑ፣ ካብ ክፉእ ናይ ሰይጣን ሓሳብ ዝተሓለዉ ይኹኑ። ኣእምሮኦም ዝተባረኸ ይኹን፣ ህይወቶም ዝተባረኸ ይኹን። ካብ መጀመርቶኦም መወዳእቶኦም ዝበለጸ ይኹን፣ ካብ መጀመርቶኦም መወዳእቶኦም ዝበለጸ ይኹን። ሰይጣን ክብለጸሎም ኣሓሊፍካ ኣይትሃቦም። እግዚኣብሔር ጐይታ ሰራዊት ብኣኻ ርእሲ እምበር ጭራ ኣይኹኑ። ብበረኸትካ ዕልቕልቕ ይበሉ። ባርኮም ጐይታ፣ ኢድካ ኣብ ልዕሊኦም ትኹን። ካብ ቤትካ ንባርኾም ኣሎና። ብሩኻት ይኹኑ፣ ይሰስኑ፣ ዶባቶም ይስፋሕ፣ ይስዓሩ፣ ይውረሱ። እግዚኣብሔር ዓወት ጥራይ ኣብ ህይወቶም ይኹን። ምኽሪ ጸላኢ ብትን ይበል ኣብ ልዕሊኦም። ዝምከር ዘበለ ናይ ጸላኢ ሓሳብ ኩሉ በዛ ሰዓት እዚኣ ብሕብረት ብሓደ ልቢ ኮይንና ብእምነት ንብትኖ ኣለና። ሓሳብ ጸላኢ ብትን ይበል። ኣብ ደቅና ዝተመኽረ ዘበለ ኩሉ ምኽሪ ሰይጣን ብትን ይበል። ወእግዚኣብሔር ምኽርኻ ግን ኣብ ልዕሊኦም ይሰልጥን፣ ፍቓድካ ኣብ ልዕሊኦም ይፈጸም። ኩሉ ክብሪ ንኣኻ ንበካ ኣሎና። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። እዳውና ልዒልና በረኸት ክንቅበል ኢና። ኩልኹም ኣእዳው፣ raise your hands. I am gonna bless you. Receive your blessing. እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። ክፉት ናይ በረኸት ሰማይ እግዚኣብሔር ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲና ኢና። ብሰላም ኪዱ። ብቅዱስ ምስዕዓም ንሓድሕድ።